ዝገብረሎም ነብሰይ ፈሊጣ እያ ኢሉ እቲ ቅዱስ መጽሓፍካ እሞ፣ እግዚኣብሔር ንድኻታት ፍትሒ፣ እግዚኣብሔር ንዘኽታማትን ንመበለትን ክትረድኦም እግዚኣብሔር እጽሊ ኣለኹ። ጻድቕ ኣምላኸየ፣ እንሆ ንስኻ ኣብ ማእከልና ኣብ ጉባኤና ኮይንካ ንመዛሙራትና ክትባርኽ፣ ንቓል ኣምላኽ ክትባርኽ፣ ንኹሉ ነገር ክትባርኸልና ንጽሊ ኣለና። ጸጋ እግዚኣብሔር ኣምላኽ ብሓይሊ፣ ጸጋ እግዚኣብሔር ኣምላኽ ብምልኣት እግዚኣብሔር ኣብ ዘለዎ ቦታ ክትንክፎም እጽሊ ኣለኹ። ኣምላኸየ፣ መንፈስካ ኩሉ ግዜ ምስኦም ይኹን። ጸጋኻ ኩሉ ግዜ ምስኦም ይኹን። በረኸትካ ኩሉ ግዜ ምስኦም ይኹን። ኣብ ባህ ዘብል ቦታ ምርሓዮም። እግዚኣብሔር ኣምላኸ፣ ንስኻ ናይ ብሓቂ ኣምላኽ ኢኻ። ንስኻ ኣምላኽ ሓቂ ምዃንካ ክትግለጸሎም ክትበርሃሎም ንጽሊ ኣለና። ሓለዋኻ ኣይፈለዮም፣ ጸግዕኻ ኣይፈለዮም። ኣቦ ንዝደልዩ ኣቦ ኹኖም። ኣምላኸይ፣ እንሆ ነቶም ጠፊኦም ዘለዉ መገድኻ ዘይበርሃሎም እውን መገድኻ ኣብርሃሎም። ጎይታ፣ ስለ ኩሉ ነገር ነመስግነካ፣ ንባርኸካ። ስለዚ ሰዓት እዚ፣ ስለዚ ግዜ እዚ ነመስግነካ ብወድኻ ብኢየሱስ ክርስቶስ ሕያውን ድንቅን ሽም። እግዚኣብሔር ይመስገን። ኩላትና ሓቢርና ነዚ ኣምላኽ እዚ ከነምልኾ ኢና። እግዚኣብሔር ኣምላኽ ይመስገን። መዝሙር ከነምልኾ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። እግዚኣብሔር ኣብ ማእከልና ኣሎ፣ ግን ክመላለስ ኣብ ማእከልና። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ እናበልና ንእግዚኣብሔር ክንጽውዕ ኢና። ሃሌሉያ። ዝተኻእለና ዋላ ኣብ ዘለናዮ ኮይንና ደው ኢልና እንድሕር ከነምልኽ ንኽእል ኮይንና፣ ምሳይ ኣብዚ ናይ ኣምልኾ ግዜ ደው ኢልኩም ከተምልኹ ብምሕረት ኣምላኽ ይዕድመኩም ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩክ መንፈስ ቅዱስ፣ ወብሩክ መንፈስ። ተንክፈኒ ኩሉ እንትና፣ ዳስሰኒ ኩሉ እንትና፣ ሕለፈኒ ኩሉ እንትና፣ ተንክፈኒ ኩሉ እንትና። ወብሩክ መንፈስ፣ ወብሩክ መንፈስ፣ ወብሩክ መንፈስ ቅዱስ፣ ወብሩክ መንፈስ። ከይተንከፍካኒ፣ ከይዳሰስካኒ፣ ከቶ ይምለስን ከም ዝመጻክዎ። ከይተንከፍካኒ፣ ከይዳሰስካኒ፣ ከቶ ይምለስን ከም ዝመጻክዎ። ምትንካፍካ እዩ፣ ምድህሳስካ እዩ ነብሰይ፣ ምትንካፍካ እዩ፣ ምድህሳስካ እዩ ነብሰይ ኣቤት ህላውነትካ ዘይጥዕም፣ ኣቤት ህላውነትካ ዘይጥዕም። ምሳኻ ምውዓል ዘይጥዕም፣ ኣቤት ምሳኻ ምውዓል ዘይጥዕም፣ ኣቤት ምሳኻ ምሕዳር ዘይጥዕም፣ ኣቤት ምሳኻ ዘይጥዕም። ከመይ ደየ ዝብህጎ፣ ከመይ ደየ ዝናፍቖ፣ ከመይ ደየ ሃረር ዝብሎ፣ ከመይ ደየ ዝናፍቖ፣ ከመይ ደየ ዝብህጎ፣ ከመይ ደየ ሃረር ዝብሎ፣ ከመይ ደየ ዝብህጎ፣ ከመይ ደየ ዝናፍቖ። ኣብ ትሕቲ ገጽካ ናይ ሓጎስ ጽጋብ ኣሎ። ኣብ ትሕቲ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ኣቤት ህላውነትካ፣ ኣቤት ህላውነትካ፣ ኣቤት ምሳኻ ምዃን ዘይጥዕም፣ ኣቤት ምሳኻ ምዃን ዘይጥዕም፣ ኣቤት ምሳኻ ምውዓል ዘይጥዕም፣ ኣቤት ምሳኻ ምውዓል ዘይጥዕም፣ ኣቤት ምሳኻ ምውዓል ዘይጥዕም፣ ኣቤት ምሳኻ ዘይጥዕም፣ ኣቤት ምሳኻ ምውዓል ዘይጥዕም፣ ኣቤት ምሳኻ ምውዓል ዘይጥዕም። ስቕ በል ዝብሎ ገዲፈ ኣነስ ክጭድር እየ። ክሳዕ ትበጽሓኒ ኣየቋርጾን እየ። ምስ ዝጽውዕዎ መን ዘለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ድምጸይ ሰሚዕካ ምስ ዳሰስካኒ፣ እግረይ ጠፊኡ እነኹ። ህላውነትካ ምስ ዳሰሰኒ፣ እግረይ ጠፊኡ እነኹ። ስቕ በል ዝብሎ ገዲፈ ኣነስ ክጭድር እየ። ክሳብ ትሰምዓኒ ኣየቋርጾን እየ። ምስ ዝጽውዕዎ መን ዘለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ድምጸይ ሰሚዕካ ምስ ዳሰስካኒ፣ እግረይ ጠፊኡ እነኹ። ህላውነትካ ምስ ዳሰሰኒ፣ እግረይ ጠፊኡ እነኹ። መልሲ ኣሎ ቤትካ፣ መልሲ ኣሎ፣ መልሲ ኣሎ ስምካ፣ መልሲ ኣሎ፣ መልሲ ኣሎ ቤትካ፣ መልሲ ኣሎ፣ መልሲ ኣሎ ምሳኻ፣ መልሲ ኣሎ። ስም ጸዊዐ ድሒነ እንዴ፣ ስም ጸዊዐ ዓሪፈ፣ ስም ጸዊዐ ድሒነ እንዴ፣ ስም ጸዊዐ ዓሪፈ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩክ መንፈስ ቅዱስ፣ ወብሩክ መንፈስ፣ ወብሩክ መንፈስ ቅዱስ፣ ወብሩህ መንፈስ። ከይተንከፍካኒ ከይዳሰስካኒ ከቶ ይምለስን ከም ዝመጻክዎ። ከይተንከፍካኒ ከይዳሰስካኒ ከቶ ይምለስን ከም ዝመጻክዎ። ምትንካፍካኒ ምድህሳስካኒ ነፍሰይ ምትንካፍካኒ ምድህሳስካኒ ነፍሰይ ዝብል። ኣቤት ህላውነትካ ዘይጥዕም፣ ኣቤት ህላውነትካ ዘይጥዕም፣ ኣቤት ምሳኻ ምውዓል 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 ዘይጥዕም፣ ኣቤት ምሳኻ ኣይርስዖን ፍቕርኻ፣ ኣይርስዖን ትምዕረትካ፣ ኣይርስዖን ትሓልዮትካ፣ ኣይርስዖን ትሓልዮትካ፣ ኣይርስዖን ትፍቕርኻ፣ ኣይርስዖን ትምዕረትካ፣ ኣይርስዖን ትሓልዮትካ፣ ኣይርስዖን ትሓልዮትካ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ እቲ ጎቦታት ሜዳ ጌርካዮ፣ ኣሳጊርካኒ ብሩኻ። ከምዚ ከማይ መን ኣሎ ክንዲ ኩሉ ዝኾነ ኣባ ዘብል ዕጻ በጺዑኒ፣ እረ ጽቡቕ ርእሲ መጺኡኒ። ኣየ ክንደይ ተዓዲለ ጎይታ የሱስ፣ ኣየ ክንደይ ተዓዲለ ጎይታ የሱስ ኮይንካ። ኣምላኸ መሪጸካየ ንምሉእ ዘመን ሓቒፍካ እሳግረኒ ኣይትበለና ንሩታ ከምዚ ከማይ መን ኣሎ ክንዲ ኩሉ ዝኾነ ኣባ ዘብል ዕጻ በጺዑኒ፣ እረ ጽቡቕ ርስቲ መጺኡኒ። ኣየ ክንደይ ተዓዲለ፣ ጎይታ የሱስ፣ ጎይታ የሱስ። ኣየ ክንደይ ተዓዲለ፣ ጎይታ የሱስ። ኣሜን። ሃሌሉያ። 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 እግዚኣብሔር ይባረኽ። እግዚኣብሔር ይባረኽ። ቅድሚ ናብ ቃል ኣምላኽ ምኻድና፣ ሓንሳብ ነዚ ኣምላኽ እዚ ኣምሊኽካ ዘይጽገብ ኣምላኽ ኣምልኽ ከነብሎ ኢና። ኣምላኽና ከነምልኽ ኢና። ሃሌሉያ። የሱስ ጥዑም። ሃሌሉያ። ኣለዎ፣ ኣለዎ ግዲ፣ ኣለዎ ግዲ፣ ስሌኻስ ኣለዎ ግዲ፣ ኣለዎ ግዲ፣ ስሌኽስ ኣለዎ ግዲ፣ ኣለዎ ግዲ፣ ስሌኻስ ኣለዎ ግዲ፣ ኣለዎ ግዲ። ኣለዎ፣ ኣለዎ ግዲ፣ ኣለዎ ግዲ፣ ሕያዋይ ጓሳስ ኣለዎ ግዲ፣ ኣለዎ ግዲ፣ ስሌኽስ ኣለዎ ግዲ፣ ኣለዎ ግዲ፣ ስሌኻስ ኣለዎ ግዲ፣ ኣለዎ ግዲ። ፍጹም ዘይታኸስ ለይቲ ምስ መዓልቲ፣ ፍጹም ዘይታኸስ ለይቲ ምስ መዓልቲ፣ ዝሕልወኒ ጽቡቐይ ዝደሊ፣ ዝሕልወኒ ሰላመይ ዝደሊ፣ ዝሕልወኒ ጽቡቐይ ዝደሊ፣ ዝሕልወኒ ሰላመይ ዝደሊ። ኣለዎ፣ ኣለዎ ግዲ፣ ኣለዎ ግዲ፣ ስሌኻስ ኣለዎ ግዲ፣ ኣለዎ ግዲ፣ ስሌኽስ ኣለዎ ግዲ፣ ኣለዎ ግዲ፣ ስሌናስ ኣለዎ ግዲ፣ ኣለዎ ግዲ። ሕያዋይ ጓሳስ ኣለዎ ግዲ፣ ኣለዎ ግዲ፣ ስሌኻስ ኣለዎ ግዲ፣ ኣለዎ ግዲ። ፍጹም ዘይታኸስ ለይቲ ኮነ ቀትሪ፣ ፍጹም ዘይታኸስ ለይቲ ምስ መዓልቲ፣ ዝሕልወኒ ጽቡቐይ ዝደሊ፣ ዝሕልወኒ ጽቡቐይ ዝደሊ፣ ዝሕልወኒ ጽቡቐይ ዝደሊ፣ ዝሕልወኒ ጽቡቐይ ዝደሊ። ታምራት እዩ፣ ኩሉ ስራሕካ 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 ታምራት። ያህዌ፣ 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 ያህዌ። ኩሉ ስራሕካ ታምራት እዩ፣ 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 ኩሉ መንፈስካ እንተ ዘየቑምንሲ ባዕለይ ክቐውም ኣይክእልን እየ። እግዚኣብሔር ኣነ ቱቦኻ ኮይነ ነዚ ህዝቢ እዚ ቃልካ ከመሓላልፈሉ፣ ቃልካ ከዓ ክትዛረብ እግዚኣብሔር ክትምህረና፣ ቃልካ ትግሃሉ ከም ዝፍጸም ከዓ ግበሮ። ወድኻ ብኢየሱስ ክርስቶስ ያውን ድንቅን ሽም። ኣሜን። ብጣዕሚ ኣምላኽ፣ ኣምላኽ ጥዑም፣ ኣምላኽ ጥዑም፣ የሱስ ጥዑም፣ እግዚኣብሔር ጥዑም። ኣሜን። እግዚኣብሔር ጥዑም ሓቂ፣ እግዚኣብሔር ጥዑም እዩ። እንኳዕ ናቱ ኾንና፣ እንኳዕ ረኸበና፣ እንኳዕ እግዚኣብሔር ረኸበና። እግዚኣብሔር እንተዘይረኸበና ስታይ ምኾንና ነይርና። ኣምላኽ ይመስገን። ጎይታ ይባረኽ። እግዚኣብሔር ይመስገን። ኣንተ ወይ እውን ኢለ ነይረ። ኣብዚ ቤተክርስትያን ዋላ ርሒቐ ፊላደልፊያ ቤተክርስትያን ኣገልጋሊ ተኾንኩ፣ ናይዛ ቤተክርስትያን እዚኣ ከዓ ፓርታይም ኣገልጋሊ እየ ማለት እዩ። ኢንትሮዲስ ምግባር ኣየድልየንን እዩ። ብዛዕባ ገዛእ ርእሰይ ዝበሃል ነገር የብለን። ብዛዕባ ዝፀሓፍ ነገር የለን። ብዛዕባ ክርስቶስ ግና ዝፀሓፍ መሊኡ እዩ። እግዚኣብሔር ይመስገን። እሞ እግዚኣብሔር ይባረኽ። ኣገልጋሊኡ ክኸውን ዝሓረየኒ እግዚኣብሔር ክብሪ ንዕኡ ህቦ ኣለኹ። ምክንያቱ ብዙሓት ጥበበኛታት፣ ብዙሓት ምሁራት፣ ብዙሓት ፈላጣት፣ ብዙሓት ክኢላታት ከለዉ እግዚኣብሔር ግና ጥበብ ጠቢባን ምእንቲ ከጥፍእ፣ ምስትውዓል ኣስተውዓልቲ ምእንቲ ክሕፈርሲ፣ ከምዚ ኸማይ ዝኣመሰሉ ክእለት ዘይብሎም ግን ክእለት ክገብረሉ ዝኽእሉ ኣብኦም ኣቐሚጡ መንፈሱ ዘቐውም እግዚኣብሔር ንሱ በይኑ እዩ። ኣምላኽ ይመስገን። ጎይታ ይባረኽ። ጎይታ ይመስገን። ሎሚ መልእኽቲ ሒዘልኩም መፅየ ኣለኹ። ቅድሚ ሕጂ፣ ኣይ ሆፕ፣ እቲ ቅድሚ ሕጂ ዝተምሃርናዮ ትምህርትታት ኩሉ ኣብቲ ግብሪ ክትውዕል ጽሊ፣ ትዝክሩ ኢኹም። ቅድሚ 6 ወርሒ ዓብዪ ኣርእስቲ ብዛዕባ ምሕረት ተዛሪብና ነርና። መቸም እዛ ቤተ ክርስቲያን፣ ዋላ እቲ ምስላታት ገዲፋቶ ተቐይራ ክትከውን፣ እቲ ምስላታት ከማንሲ ካብ ኣጀንዳ ሓኺኻቶ ክትከውን፣ ተስፋ ገብር። ብዛዕባ ምሕረት ክንዛረብ ከለና ዝበልናዮ ቃል፣ ሎም መዓልቲ እንመሃሮ ቃል እግዚኣብሔር ኣምላኽ እምበኣር ብዛዕባ ጥበብ እዩ። መቸም ንመድኃኔ ዓለም ቤተ ክርስቲያን ጥበብ፣ ክትምህሮም ብጣዕሚ ክስታይ እዩ። ቅድሚ ሕጂ እውን ፓስተር ጽቡቕ ገይሩ ምሂርዎ ኣሎ እዚ ትምህርቲ ኣብ መልእኽቲ ያዕቆብ ክምህር ከሎ። እንተኾነ ግን ቃል እግዚኣብሔር ኩሉ ግዜ ሓድሽ፣ በዚ ገጹ ትሪኦ ካልእ፣ በዚ ገጹ ትሪኦ፣ በዚ ገጹ ትሪኦ እናዓበኻ ትኸደሉ ቃል እግዚኣብሔር ኣምላኽ ስለ ዝኾነ፣ ነዚ መልእኽቲ እዚ ከምጽእ ዝደረኸኒ፣ ነዚ መልእኽቲ እዚ ከምጽእ ኣብ መንፈሰይ ዝኾነ ዘመነይ ሙሉእ ዝጸለኽዎ ጸሎት፣ ብፍላይ ብዛዕባ ሃገር፣ ሃገር ኤርትራ፣ ሃገር ኢትዮጵያ፣ ኩሉ እቲ ኣብ ቀርኒ ኣፍሪቃ ዘሎ ብምሉእ ኩሉ ግዜ ዘመነይ ሙሉእ እየ በኺ፣ ዘመነይ ሙሉእ እየ ጸሊ፣ ዘመነይ ሙሉእ እየ ሓዚነ። ሓደ ግዜ ቅድሚ ወርሒ ኣቢሉ ኸውን ግና ኣብቲ ናይ ጸሎት ፕሮግራም ናይ ቤተ ክርስቲያንና፣ ናይ ፊላደልፊያ ቤተ ክርስቲያን እናጸለኹ ከለኹ እግዚኣብሔር ነቲ ጸላሊያይሲ ለዊጥዎ። ነቲ ጸላሊያይሲ ለዊጥዎ እግዚኣብሔር። እቲ ቅድሚ ሕጂ ዝበኽዮ ዝነበርኩስ እግዚኣብሔር ኣምላኽ ኣብ ልበይሲ ሓደ ርእስቲ ሒዘ ክጽሊ ከም ዘለኒ ገይርኒ። ነቲ ርእስቲ ከዓ እግዚኣብሔር ኣምላኽ ንጸሎት ጥራሕ ደይኮነሲ ንትምህርቲ ክኸውን እውን እግዚኣብሔር ኣብ ልበይ ኣምጽዎ። ነዚ ቃል እዚ በዚ ምኽንያት እየ ኣዳልየዮ። ፍርቁ ኣብ ቤተ ክርስቲያንና ምሂረዮ ስለ ዘለኹ ቁጽሊ ኣብዚ ቤተ ክርስቲያን እዚ ግን ክንመሃሮ ኢና ብምሉእ ምስቲ ግዜ ዘለና ኣንጻር ጥበብ። ኣምላኽ ይመስገን። ትርጉሙ እንድሕር ደኣ ርኢናዮ ጥበብ፣ ብፍላይ በቲ ናይ እንግሊሽ ዲክሽነሪ ብዙሕ ትርጉም ክህቦ ይኽእል እዩ። ኣብ ክልቲኡ ዲክሽነሪ ርእየዮ ነይረ፣ ኣብ ዌብስተርን ኣብ ኦክስፎርድ ርእየዮ ነይረ ማለት እዩ። እንታይ ኢሉ? ኣብቲ ናይ ዌብስተርን እንግሊሽ እንታይ ኢልዎ? "The sounds of action or decision with regard to application of experience, knowledge and good judgment" ኢልዎ እቲ ናይ ዌብስተር። እቲ ናይ ኦክስፎርድ ኸ እንታይ ኢልዎ ኣሎ? "The ability to make sound decision and knowledge" ኢልዎ ኣሎ። ኣምላኽ ይመስገን። ኩሉ ግዜ፣ ነቲ ናይ እንግሊሽ ነቲ ዘሎ ጥራሕ ተዛሪብና ዘይኮነስ ኣብ ውሽጥና ኸ እንታይ ትርጉም ይበና? ንዓና ዮናስ ጥበብሲ እንታይ እዩ ትብሎ እንተልኩምኒ፣ ኣነ ዝሃብኮ ናይ ዮናስ ወዲ ኣሚታይ ካ ክነግረኩም እየ። ኦክስፎርድ ደይኮነ ዋላ ዌብስተርን ደይኮነ ክጽሕፉ እንድሕር ደሊኹም ናይ ዮናስ ወዲ ኣሚታይ ጥበብ ክገልጻ ከሎ ከምዚ ኢሉ እዩ ዝገልጻ። ጥበብ ኣብ ክውንነት ዝተመርኮሰ ፍልጠት፣ ካብቲ ኣብ ውሽጥን ኣብ ደገን ዝለዓል ማዕበላት ንምህዳእ ኣገዳሲ ውሽጣዊ መሪሕነት ብምውሳድ ዝትግበር ቅኑዕ ውሳነ እዩ ኢሉ ኣሎ ወዲ ኣሚታይ። ካብቲ ብወፃእን ብውሽጥን ዝለዓል ማዕበላት ንዕኡ ንምህዳእ፣ ካብቲ ብውሽጥኻ ተመርኪስካ፣ ሳውንድ ማይንድ፣ ካብ ውሽጥኻ ተመርኪስካ ብመንፈስ ተመሪሕካ እትውስኖ፣ ምስ ትውስኖ ጥራሕ ዘይኮነስ እትውስኖ ቁኑዕ ውሳነ ጥበብ ይበሃል። ኣምላኽ ይመስገን። ነዛ መልእኽቲ እዚኣ ከዳልዋ ከለኹ ሓሲበ፣ ጎይታ ንምንታይ እዩ እዚ ጥበብ እዚ ሂብኒ? ጸሊ ኢልኒሲ ክጽሊ ከለኹ ስለ ህዝቢ ኤርትራ፣ ስለ ህዝቢ ኢትዮጵያ፣ ስለ ህዝቢ ኣፍሪካ ጥበብ ክወሃቦም ጸልየሎም ጥራሕ ኢሉ። ካልእ ኣይበለኒ። ጥበብ ጥራሕ ክወሃቦም ጸልየሎም። ሓቁ እዩ ኸዓ። ጎይታ ሓቁ እዩ። ጎይታ ኣይጋገን እዩ። ምኽንያቱ እንድሕር ደኣ ርኢኻዮ፣ ሰብ ኩሉ ናብ ዕሽነት ገጹ ዝሃድም፣ ዝኸይድ ዘሎ፣ ናብ ዕሽነት ገጹ ዘምርሕ ዘሎ እዩ ዝመስል። ኣብ ዝኾነ ቦታ እንድሕር ደኣ ርኢናዮ፣ ዋላ ምናልባሽ ኣነ ብዙሕ ናይ ዌብሳይት ሰብ ኣይኮንኩን። ፌስቡክ ኪድ፣ ኣብ ገለ ኪድ፣ ኩሉ ክዕፈርፍር ከሎ ጥራሕ ክትሪኦ። ይዓፍር እዩ ኩሉ። ትርጉም ዘይብሉ። ኣፍ ደገ መስኮት ተኸፊትካ ተባሂሉ ስቕ ኢሉ ይዛረብ። ዋ፣ ክሳዕ ክንድዚ ኢና ዓሻሻት። ክሳዕ ክንድዚ ዲና ሓንቲ ነገር ዘይንፈልጥ ኮይንና ክንነብር። እግዚኣብሔር ኣምላኽ ኣብ ልበይ ዝሕደሮ ስለዚ ህዝቢ ጥበብ ክወሃቦ ጸልየሉ። ስለ መራሕቲ፣ ስለ ኖርማል፣ ስለ ቤተሰብካ፣ ስለ ቆልዑት፣ ስለ ኩሉ ኣብዛ ምድሪ ዘሎ ሰብ ጥበብ ክረክብ ካብ እግዚኣብሔር፣ ጥበብ ክቕበል ካብ እግዚኣብሔር ጸሎት ጸልየሉ። ሕጂ እውን ንመድኃኔ ዓለም ቤተክርስትያን ዝብላ ከም ኣርእስቲ እዚ ከም ኣገልጋሊ ኣምላኽ እዚ ሓላፍነት ዝህብ ኣለኹ። ስለ ጥበብ ክንጽሊ፣ ኩሉ ግዜ ጥበብ ክወሃበና፣ እግዚኣብሔር ኣምላኽ ብጥበብ ክመርሓና ክንጽሊ ይግባኣና እዩ። መምርሒ ሓሳብ ዝወሰድክዎ ሓሲበ፣ ካብ ኣብ ምድሪ ዘለዉ ነገስታት፣ ኣብዛ ምድሪ ዝተላዕሉ ነገስታት መን ንጉስ እዩ ኣብ ዘመኑ ሓሪፉ ሃዲኡ ብሰላም ዝነበረ መንግስቲ ሲ መን እዩ? እንታዋይ መንግስቲ እዩ ኢለ ሓቲተ። ኩሉ ግዜ ከምዚ ዝብለኩም ንዓኻትኩም ኣብዚ ክመጽእ ከለኹ ንመጽሓፍ ቅዱስ ሓቶ፣ ሓቲተ ኸዓ መልሲ ይረክብ። ካብ መጽሓፍ ቅዱስ ከኣ መልሲ ዝረክብ። ሓቲተ ኣብ ዓለም ዘለዉ ኩሎም ተፈተሽክዎም፣ ሓደ ሰብ እኳ ኣብ ንግስነቱ፣ ኣብ መንግስቱ ብሰላም ክነብር ዝተኻኣለ መንግስቲ ኣይረኸብኩን። ኣብ መጽሓፍ ቅዱስ መጺአ ሃሰስ ክብል ምስ ጀመርኩ ግና ሓደ ንጉስ ረኺበ። እቲ ንጉስ ኣብዛ ምድሪ እዚኣ ን40 ዓመት ዝኣክል ንጉስ ኮይኑ፣ ኣብ 40 ዓመት ዝነገሰሉ መንግስቱ ኸዓ ሰላም፣ ህድኣት፣ ሃብቲ፣ ብልጽግና፣ 40 ዓመት ከይተዋግአ፣ ውግእ ዝበሃል ዘይፈልጥ ሰብኣይ ንጉስ ረኺበ። ንሱ ኸዓ ንጉስ ሰሎሞን ይበሃል። እዚ ንጉስ ሰሎሞን ሓቲተ እውን፣ እቲ ዝሓተትኩ ኸዓ፣ ሃው ካም? ከመይ ገይሩ ኮይኑሉ? ከመይ ገይሩ ተማሊኡሉ? ከመይ ገይሩ ኸ ብሰላም ከመሓድር ጀሚሩ? ከመይ ገይሩ ኸ ብሰላም ክነብር ጀሚሩ? ዝብል ሕቶ እውን ሓቲተ። መጽሓፍ ቅዱስ ይምልሰልና። ኩላትና መጽሓፍ ቅዱስና ከነንብብ እንድሕር ደኣ ኮይኑ፣ ኣብ ቀዳማይ ነገስት ሳልሳይ ምዕራፍ ዘሎ ካብ ፍቕዲ 8 ክጅምር እየ። ሰለሙን ኣብ ንግስነት ምስ መጸ ዝገበሮ ሓደ ነገር ጥራሕ እዩ። ሓደ ጸሎት ከኣ እዩ ጸልዩ። እቲ ጸሎቱ ምናልባሽ እቲ ናይ ሰሎሙን ጸሎት እናጸለየ ከሎ ንዓይ ወይ ንዓኹም እግዚኣብሔር መጺኡስ እንታይ ክገብረልካ ትደሊ ኣለካ እንተ ዝብለካስ እንታይ ምበልካ? ብዙሕ መብዛሕትና እንታይ ኢና ንብል? ጎይታ በቃ ብለስ ግበረኒ፣ ፋይናንሻሊ ኩሉ ምሉእ ኢሉለይ፣ በቃ ጎይታ የሱስ ክርስቶስ በቃ ካብዚ ሕማም እዚ ኣሕውየኒ፣ ጎይታ የሱስ ክርስቶስ ከምዚ ግበረኒ ገለገለ እምበር፣ I don't think ኣብዚ ዘበን እዚ እውን እዛ ናይ ሰሎሙን ጸሎት ዝጽልይ ሰብ ዘሎ ኣይመስለንን። ክንጽልያ ይግባኣና እዩ። ክንጽልያ ይግባኣና እዩ። እንታይ ኢሉ? ፍቕዲ 8፣ ባርያኻ ድማ ኣብ ማእከል እዚ ዝሓረኻዮ ህዝብኻ፣ ኣብ ማእከል እዚ ስለ ምብዝሑ ዘይቁጸር ዘይጽብጸብን ብዙሕ ህዝቢ እየ ዘለኹ። ሕጂ ሪኢኹሞ፣ ባርያኻስ ኣብዚ እየ ዘለኹ። ነዚ ብዙሕ ህዝቢ እዚ ኸ ደኣ መን ክፈርዶ ይኽእል? ትሕት ኢሉ ሪኢኹሞ፣ ስልጣኑ እውን ኣይረኣየን። ትሕት ኢሉ፣ ነዚስ መን ክፈርዶ ይኽእል? እምበኣርሲ ኣብ መንጎ ጽቡቕን ክፉእን ፈልዩ ንህዝብኻ ምእንቲ ክፈርድሲ ንባርያኻ ኣስተውዓሊ ልቢ ሃቦ። እዚ ጸሎት እዚ ጥራሕ ይጸልዩ። ኣብ ዘበኑ ሰላም ክኾነሉ ዝኸኣለ መስተውዓሊ ልቢ፣ ጽቡቕን ክፉእን ፈልዩ። እቲ ዓንተ ወይ ዝበልኩኹም ካብ ውሽጥኻ ዝመጽእ ማዕበል ወይ ድማ ብደገ ዝመጸካ ማዕበል ንዕኡስ ፈሊኻሲ ንጹር ዝኾነ ውሳኔ። እምበኣር ሰሎሞን ኣብ ዘመኑ መጀመርያ ዝገበሮ ምስ መጽሓፍ ከነብብ ከለና ኣብ ነገስቲ መጀመርያ ዝፈረዳ ፍርዲ ቀላል እያ ትመስል። ክልተ ኣንስቲ ክልቲአን ብሓደ ወሊደን፣ ሓንቲ ነቲ ሓደ ወዳ ቀቲላ፣ ሓንቲ ግና ንወዳ ኣይቀተለትን። ክልቲአን ከዓ ብሓደ መፂአንኦ። እቲ ጃጅመንት ዝወሰኖ ውሳኔ ቀሊል እዩ ዝመስል፣ ግን እግዚኣብሔር ሞጎስን ጥበብን እንድሕር ደኣ ሂብካ፣ እዛ ወረ እዚኣሲ ክሳዕ ወሰን ምድሪ ተሰሚዓ። ጥበበኛ ሰብኣይ መፂኡ ተባሂሉ። ናይ እግዚኣብሔር ጥበብ እምበኣር ወሬ እውን የውፅእ እዩ። ብሰላም እዩ ዘንብረካ። ነገስታት ከዓ ኩሎም ብዛዕባ ጥበብካ ወረ ይሰምዑ ማለት እዩ። እምበኣር ንዓና ንህዝቢ ኣምላኽ እግዚኣብሔር ዝሃበና ነገር ኣሎ። ክንረኽቦ ግን ንሕና እንታይ ክንገብር ኣለና? ክንሓትት ኣለና። ቀዳማይ ቆሮንቶስ ካልኣይ ምዕራፍ ፍቕዲ 6ን 7ን ከነንብቤ። እምበኣርሲ ኢሉ ብዛዕባና ክዛረብ ከሎ፣ እምበኣርሲ ሕጂ እዚኣ ሕቶ እዚኣ ንዓኹም ክሓታ እየ እሞ፣ ድያ ከምኡ ዲና? ኩሉ ግዜ ንመጽሓፍ ቅዱስ ንሕትት፣ ከምኡ ድየ? እንተዘይኮንና ክንጽልይ ስለ ዘለና፣ እንተዘይኮንና ቃል እግዚኣብሔር ኣምላኽ ክንኮኖ ዝግብኣናን ክፍጸም ዘለዎን ስለ ዝዛረበና፣ ኩሉ ግዜ ቃል እግዚኣብሔር ከነንብብን ክንሰምዕን ከለና፣ ኣይ ኣም ከምኡ ድየ? ኣነስ ከምኡ ድየ? ኢልና ክንፍትሽ ይግባኣና እዩ። ሕጂ እንታይ ኢሉ? እምበኣርሲ ኣብ ማእከል እቶም እኹላት እንታይ ንገብር ኢና? ጥበብ ንዛረብ ኢና። ኣርዩ ጥበብ ዶ ትዛረብ ኣለኻ? እንተዘይኮይኑ ናብ ቃል እግዚኣብሔር ክንመጽእ ይግባኣና እዩ። እቲ ኣምላኽ ኢሉ መዓስ እዚ? እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ፣ እቲ ጥበብሲ ንኽብረትና ዘዳለዎ መን ኣዳልይዎ? እግዚኣብሔር ኣዳልይዎ። ንመን? ንዓይን ንዓኹም። መዓስ? ቅድሚ ምምስራት ዓለም። ተረዲኹምን ኣለኹም? እዛ ጥበብ እዚኣሲ ኣላ። ስለዚ ያዕቆብ እኳ ኣብቲ መልእኽቱ ጸልዩ ክትረኽብዋ ኢኹም ዝበለና። ምኽንያቱ ጋድ ክትረኽብዋ ከማን ኣይኮነን፣ እንተጎደሉ ኣላትኩም እንዶ እንተጎደለትኩም ኢሉ ኣላ። እግዚኣብሔር ቅድሚ ምስራት ዓለም ኣብ ውሽጥናስ ንሰብ ክፈጥሮ ከሎ እግዚኣብሔር ኣምላኽ ምስ ጥበቡ እዩ ዝፈጥሮ ማለት እዩ። ሃሰስ ኢሉ ክደልያ ግን ሰብ ናይ ግድን እዩ። እግዚኣብሔር ይመስገን። እቲ ናይ ኣምላኽ ሕቡእ ምስጢርን ጥበብ ኢና እንዛረብ ዘለና እምበር ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ጥበብ እዛ ዓለም እዚኣ፣ ገዛእቲ እዛ ዓለም እዚኣ ዝጥቀሙሉ ጥበብ፣ ጥበብ ኣይኮነን። ናይ እግዚኣብሔር ጥበብ ኣይኮነን። ቅኑዕ ጥበብ ኣይኮነን። ንሕና ንዛረበሉ፣ ንሕና ንዓለም ክንገዝኣ፣ ጥበብና ኣብ ዓለም ክኣቱ፣ ጥበብና ኣብ ዓለም ክገዝእ፣ ጥበብ ከምቲ ጥበብ ሰሎሙን ኣብ ደቂ ምብራቕ ዝገዝአ። እስኩም ዘለኹም? ከምቲ ጥበብ ሰሎሙን ኣብ ደቂ ምብራቕ ዝገዝአ፣ ጥበብና ኸዓ ኣብ ብዘላ ዓለም ክገዝእ። ኣየናይ ጥበብ? እቲ ካብ እግዚኣብሔር ኣምላኽ ቅድሚ ምስራት ዓለም ዝሃበና ጥበብ። እግዚኣብሔር ኣምላኽ ኣብ ውሽጥና ዘንበሮ ጥበብ ክገዝእ እግዚኣብሔር ኣምላኽ ይደሊ እዩ። ሓደ መንእሰይ ኣብ መጽሓፍ ቅዱስናሲ ጳውሎስ ሓደራ ክህቦ ከሎ፣ ኩላትኩም ትፈልጡ ኢኹም፣ ጢሞቴዎስ ይበሃል። እንታይ ኢልዎ መሲልኩም? ኣብቲ ሳልሳይ መልእኽቱ ጳውሎስ፣ ካልኣይ ጢሞቴዎስ ሳልሳይ ምዕራፍ ቁጥሪ 14ን 15 እንታይ ኢልዎ? ንስኻ ግና ኢልዎ፣ ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚረን ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ፣ ከጥብባኻ ዝኽእላ፣ ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተምሃርካዮን እተረዳእካዮን ጽናዕ። እቲ ጥበብ፣ እቲ ፍልጠት ካብ ቁልዕነትካ ጀሚሩ እናምሃረ ጥበብ ኣምላኽ ኣብ ውሽጥኻ ሓዲሩ ብቕንዕና። እቲ ውሳነ ክትውስን ከለኻ ከማንሲ ብቓል እግዚኣብሔር ኣምላኽ ተመርኪስካ ንምውሳን ክትክእል ማለት እዩ። ኣምላኽ ይመስገን። እግዚኣብሔር ይደለልና እዩ። ጥበብ ጽቡቕ መገዲ ንዕዉት ናብራ ፍጻሜ ዘለዎ ዕዉት ዝኾነ መገዲ እዩ። ጥበብ ከምኡ እዩ። ኣምላኽ ይመስገን። ምሳሌ ሳልሳይ ምዕራፍ ቁጥሪ 13 እንታይ ኢሉ? እቲ ጥበብ ዝረክብ ኣእምሮ ዘጥሪ ሰብ ብፁዕ እዩ። ብፅእና ከዓ ምንታይ ዘሎ መሲልኩም? ኣብ ጥበብ። እቲ ጥበብ ዝረክብ ኣእምሮ ዘጥሪ ሰብ ብፁዕ እዩ። ሓደ እቲ ካብ ዘመናት ንዘመናት ተሓቢኡ ዝነበረ፣ ተሰዊሩ ዝነበረ ምስጢር ኣምላኽ ጥበብ ክርስቶስ ንዕኡ ረኺብናዮ ኣለና። ኣምላኽ ይመስገን። እቲ ጥበብ ኣምላኽ ኣፕላይ ክንገብሮ ከለና ኣብ ውሽጥና ኣትዩ ህይወት ክርስቶስ ኣባና ከተንጸባረቕ ከላ ብጥበብ ኢና ንመላለስ ማለት እዩ። ኣምላኽ ይመስገን። ቀጺሉ እውን ምሳሌ ኣዝዩ ዘገርምን እዩ። ካብ ወጽመድ ሞት ከተምልጥሲ ሕጊ ጠቢብ ናይ ህይወት ፈልፋሊ እዩ። ጥበብ ካብ ሞት የምልጥ እዩ። ጥበበኛ ሰብ ኣይመውትን እዩ። ዓሻ ሰብ እዩ ናብ ሞት ዝኸይድ። ኣምላኽ ይመስገን። ከምኡ ኢሉ ሰሎሞን ከኣ እቲ ጥበበኛ፣ እቲ ብሰላም ዝነበረ መንግስቲ፣ ንጉስ ከኣ እንታይ ኢሉ መሲልኩም? ወደየ ኢሉ። ጽቡቕ እዩ እሞ ኢሉ፣ መዓር ብላዕ። ወለላ መዓር ንትንሓካ ጥዑም እዩ ኢሉሲ ብዛዕባ መዓር እዩ ዝዛረብ ዘሎ መስል። ቅጽል ኢሉ ግን ከምኡ እውን ንነፍስኻ ጥበብ ተምሃር። ተረዲእኹምን ኣለኹም? እቲ ጣዕሚ መዓር ዝፈልጥ፣ እቲ ጣዕሚ ወለላ መዓር ዝፈልጥሲ ከምኡ እያ ጥበብ። ክንመሃራ ይግብኣና እዩ። ድሕሪ እንታይ ኢሉ እምበኣር፣ እንተ ረኸብካያስ ጻማ ኣሎ፣ ትጽቢትካ እውን ኣይከቋርጽን እዩ። ነታ ጥበብ ምርካብሲ ትጽቢትካ ኣይቋረጽን እዩ፣ ጻማ ኸኣ ኣለዋ። ጻማ ጥበብሲ ኣሎ፣ እግዚኣብሔር ይመስገን። ቀጺሉ እውን እንታይ ኢሉ? እቲ ዝረኸበኒ ህይወት ይረክብ። ጥበብ ዝረክብ እንታይ ይረክብ? ህይወት ይረክብ። ካብ እግዚኣብሔር ከኣ ጸጋ ይቕበል። ጸጋ ኣምላኽ ክበዝሓልኩም ትደልዩ ዶ? ጸጋ እግዚኣብሔር ኣምላኽ ክትምልኡ ትደልዩ ዶ? ንጥበብ ሃሰስ ክንብላ፣ ንጥበብ ክንደልያ ይግብኣና እዩ። ሳውንድ ማይንድ፣ እታ ናይ እግዚኣብሔር መንፈስ ዘለዋ ብመሪሕነት መንፈስ ቅዱስ እትመርሓካ ማለት እዩ። ስለዚ እኮ ኣብ ውሳነ ክትበጽሕ ከለኻ፣ ዳሕራይ ክንርእዮ ኢና፣ ንሰብ ቆሮንጦስ ኣብ ውሳነ ክበጽሑ ከለዉ ከመይ ገይሮም ኣብ ማእከልኩም ክኽብሎም ከሎ ክንርእዮ ኢና። ቅድሚ ኣብ ያዕቆብ ማለት እየ፣ ጥበብ ስለ ዝጎደሎም ከመይ ገይሮም ጥበብ ክመላለሱ ከም ዘለዎም ይዛረቦም ማለት እዩ ያዕቆብ። ጎይታ ይባረኽ። መሊሱ እውን እንታይ ኢሉ? ካብ ምጥራይ ወርቅን ኩሉ ኣብ ምድሪ ዘሎ ሃብትን ክብረትንሲ ምጥራይ ጥበብ ይበልጽ። ሰሎሞንሲ ንጥበብ ምስ ጸለየስ እግዚኣብሔር እንታይ ኢልዎ? ብዘሎ ሃብትን ብዘሎ ክብረትን ስለ ዘይለመንካ፣ ጥበብ ጥራሕ ስለ ዝለመንካሲ እንታይ ገይረካ ኣለኹ? ሂበካ ኣለኹ። ኣብ ዘበን ሰሎሞን ወርቅን ብሩርንሲ ከም እምኒ ነይሩ፣ ኣብ መገዲ ይርከብ ነይሩ፣ ኣይሽየጥን እዩ ነይሩ ማለት እኮ እዩ። ወርቅን ብሩርን ዝሸየጥ ኣብቲ ዘበንትስ ኣይነበረን ማለት እዩ። ብጣዕሚ ናብራሲ ኤግዛጀሬት ኮይኑ፣ ሃፒነስ ኮይኑ፣ ክብረት ነይሩ። ሃው ጥበብ ስለ ዝነበረ። ኣብ ሃገር፣ ኣብ ቤተክርስትያን፣ ኣብ ብዘሎ ነገር ጥበብ እንድሕር ዳ ጠቢባን በዚሖም፣ ነፍሲ ሰብ ብጥበብ ትድሕን እያ። ነፍሲ ሰብ ብጥበብ ትናገፍ፣ ብጥበብ ከኣ ትድሕን እያ። ኣምላኽ ይመስገን። እቲ ኣምላኻዊ ዝኾነ ጥበብ ድሕር ደኣ ኣሎ ኮይኑ ኣብ ማእከልና፣ እግዚኣብሔር ይመስገን፣ ክንድሕን ኢና። እግዚኣብሔር ይባረኽ። ንጥበብ ብኸመይ ኢና ነጥርያ? ጥበብ ከነጥርያ ኢና። ብዛዕባ ጥበብ ክንዛረብ ጸኒሕና። ጥበብ ከምዚኣ፣ ከምዚ ትገብር፣ ከምዚ ትገብር፣ ሃው፣ ከመይ ጌርናኸ ነዛ ጥበብ እዚኣስ ነጥርያ? እግዚኣብሔር ይመስገን። ቀዳማይ ጥበብ ናብ ዘኽብርዋ እያ ትመጽእ። ናብቶም ዝደልይዋ፣ ናብቶም ዘኽብርዋ እያ ትመጽእ። ክብሪ እንድሕር ሂብካያ ጥበብ፣ እሳ ኸኣ ናባኻ ትመጽእ። እንታይ ይብለና ምሳሌ ምዕራፍ 4 ፍቕዲ 8ን 9ን? ነቲ ዘኽበረኒሲ እንታይ ይብል? ህይወትን በረኸትን ይረክብ። ጥበብ እንድሕር ደኣ ኣኽቢርካያ፣ ህይወትን በረኸትን ትረክብ። ካልኣይ ከነጥርያ እንድሕር ደሊና፣ ካልኣይ ከ እንታይ? ብምጽላይ ኢና ነጥርያ። ካልኣይ ብምጽላይ። ምኽንያቱ መጽሓፍ ቅዱስና ተዓንቶ ንብሎ ዝነበርና ያዕቆብ ቀዳማይ ምዕራፍ ፍቕዲ 5፣ ሓደ ካባኻትኩም ጥበብ እንተ ጎደለቶ፣ ሓደ ካባኻትኩም ጥበብ እንተጎደለቶ፣ ነቲ ብልግሲ ከየስተሓፈረ ክህብ ዝኽእል እግዚኣብሔር ይለምኖ እሞ ክህቦ ይብለና። ክገርመኩም ኣብ መጽሓፍ ቅዱስና፣ ምናልባሽ ካልእ መዓልቲ እውን ሃሰስ እንዳበልካ ኩሉ ግዜ ሓድሽ እንዲኻ ትረክብ። ካልእ መዓልቲ ሃሰስ እንዳበልኩ እውን ሓድሽ ክረክብ እኽእል እየ። ኣብ መጽሓፍ ቅዱስና ሲ ክልተ እዩ ህያብ ኣምላኽ ኢልና ዘሎ ተጻሒፉ ዘሎ። ውሉድ ውህበት እግዚኣብሔር እዮም፣ ፍረ ከርስኻ ዓስቢ እዮም። ኩሉ ኣብዚ ምድሪ ዘሎ ውህበት እግዚኣብሔር እዩ። ሪያሊቲ እዩ። ኣምላኽ ኩሉ ይህብና እዩ። ኣምላኽ ይመስገን። ስለ ዘቐመጦ ሓደ ሓደ ግዜ ክስታይ ክንገብሮ ይግባና እዩ። እዚ ኣብዚኣ ኸ እንታይ ኢሉ? ጥበብ ካብ ሰብ ኣይኮነትን መጀመርያ ትርከብ፣ ካብ እግዚኣብሔር እያ ትርከብ። እንተጎደለቶ ነቲ ብልግሲ ከየስተሓፈረ ክህብ ዝኽእል ኣምላኽ ይለምኖ እሞ ንሱ ኸ እንታይ ክገብሮ እዩ? ምጥራይ ካብ እግዚኣብሔር እያ ትጥረ። ጥበብ ሃሰስ ብምባል እያ። ካልኣይ ከኣ ብቓል እግዚኣብሔር ኣምላኽ እናጸለኻ እያ ትጥረ። ኣምላኽ ይመስገን። ከመይ ጌርካ ኢኻ ኸ ሃሰስ ትብላ? ከመይ ጌርካ ነታ ጥበብሲ፣ ከመይ ጌርካ፣ በየናይ መገዲ ኢኻ ትደልያ? ሓሙሽተ ነጥብታት ክበኩም እየ። ከመይ ጌርና ንጥበብ ሃሰስ ክንብላ ከም ንኽእል። ቀዳማይ፣ ኣብ ቃሉ ተሞርኪስና ኢና ንደልያ፣ ኣብ ካልእ ኣይኮንናን ሃለው ንብላ። ኣብ ቃል እግዚኣብሔር ኣምላኽ፣ ኣብ ውሽጢ ቃል እግዚኣብሔር ኣምላኽ ኣብኡ እያ ዘላ እታ ጥበብ። እንታይ ይብለና መሲልኩም? መዝሙር ዳዊት ምዕራፍ 19 ፍቕዲ 7፣ "ሕጊ እግዚኣብሔር ፍጹም እዩ" ይብለና ምሽ? "ንነፍሲ ይመልሳ። ምስክር እግዚኣብሔር እሙን እዩ" ኢሉ ሽዑ እንታይ ኢሉ? "ንገርህሲ የጥብቦ።" መን? ምስክር እግዚኣብሔር። ንገርሂ ጥበብ ዝቦ ምስክር እግዚኣብሔር እዩ። ኣነ ምስክር እየ፣ ኣብ ቅድሚ እግዚኣብሔር ኣነ ምስክር እየ። ሰብ ምስ ቃል እግዚኣብሔር ኣምላኽ ዘመኑ እናሓለፈ እንዳመጸ ክኸይድ ከሎ እንዳረዘነ እዩ ዝመጽእ። ሪያሊቲ እዩ። እቲ ዝጽሊ ቃል እግዚኣብሔር ኣምላኽ ዘንብብ ሰብን እቲ ዘይጽልን እቲ ቃል እግዚኣብሔር ኣምላኽ ዘየንብብ ሰብን ይፈላለዩ ኢኻ። እቲ ርዝነት የብሉን። እቲ ሓደ ግን ጸጋ እግዚኣብሔር ኣምላኽ ስለ ዘለዎ ርዝነት ኣለዎ። ዝዛረቦ ኸኣ ቃል ኣምላኽ ካብ ኣፉ የንጠብጥብ። እቲ ቃል ኣምላኽ ዘይመልአ ኸኣ ቃል ዓለም ካብ ኣፉ የንጠብጥብ ማለት እዩ። ተረዲእኩምን ኣለኹም? ሕጂ ጥበብ ኣብ ቃል እግዚኣብሔር ስለ ዘሎ ግዜና ኩሉ ነገራትና ምስ ቃል እግዚኣብሔር ኣምላኽ ክንሕልፍ እተጸዋዕና ህዝቢ ኢና። በዚ ሰዓት እዚ እምበኣር እዛረብ ኣለኹ። ኣብ ቤትካ ኣብ ኩሉ ነገር ገጭገጭ ዝብለካ፣ ዝስምዓካ፣ ገለ ትዛረብ፣ ንኣፍካ ገስረጥ ትሰዶ እንድሕር ኣለኻ ኮይንካ፣ ዘየድሊ ዘረባ፣ ንእግዚኣብሔር ኣምላኽ ዘየኽብር ዘረባ እሸግረካ እንድሕር ኣሎ፣ ክትዕርዮ፣ ከተስተኻኽሎ ተደሊኻ ዘስተኻኽል ሓደ ነገር ጥራሕ፣ ቃል እግዚኣብሔር ብምንባብ። ምኽንያቱ ኣፍ ካብ ምልኣት ልቢ እዩ ዝዛረብ። ቃልካ ብቓል እግዚኣብሔር ተመሊእኻዮ ልብኻ፣ ብቓል ክርስቶስ እንድሕር ደኣ መሊኡ ልብኻ፣ እልወጥ፣ ሪጀነሬት ትኸውን። እቲ ዝራገም ዝነበረ መልሓስካሲ ዝማረቕ፣ ዝምርቕ መልሓስ ኣለወካ። ዝባርኽ መልሓስ ኣለወካ። እቲ ዝጻረፍ ዝነበረ መልሓስካሲ ዝፋቐር መልሓስ ኣለወካ። ሓወይ ሓፍተይ ትብል በቃ። በረኸት ዘለዎ ሰብ ትኸውን። በዚሖምና እኮ እዮም ዝራገሙ፣ መዓስ ውሒዶምና። መርገም እኮ ካብ ወለድና ጥራሕ ኣይኮነ መጽእ። ንሕና እውን ተራገምቲ እኮ ኢና ኮና። ንጻረፍ፣ ንራገም፣ ወላ ድሒኖም እዮም፣ ተለዊጦም እዮም እንዳበልካ እዮም፣ ኣብ ገለ ጸኒሖም፣ ኣብ ገለ ቦታ ስሚስ ገይሮም ትሪኦም በቃ። ክጻረፉ፣ ኣታ እንታይ ወሪድዎም፣ ኣታ እንታይ ወሪድዎም፣ ኣታ መድሃኔ ዓለም፣ መድሃኔ ዓለም ኢኻ ትብል። ተረዲኹም ኣለኹም ኣሕዋተይ? መሰረቱ ምንጩ ካልእ ከይመስለኩም። እንታይ እዩ? ስለ ዘይመልኦ ጥራሕ። ካበይ ከምጽዎ እቲ ማይ? ካበይ ክዛረብዎ? ዋላ ቃል እግዚኣብሔር ፈሊጥና ኢና ካባኹም ንላዕሊ ገለገለ ተበልኹም፣ they missed it። ጎል እትሎም እብል ነይሩ ብፁዕ ኣምላኽ። ናይሎን እትሎም እዩ በቃ ከይዱ ማለት እዩ። ጠፊኦም ኣለዉ። ኣምላኽ ይመስገን። ጥበብ ኣብ ቃል እግዚኣብሔር ኣምላኽ እዩ። ኣትኩረትና፣ ግዜና፣ ሰዓትና፣ ኩሉ ነገራትና ንቃል እግዚኣብሔር፣ ነቲ ሕጉ ለይትን መዓልትን ዝምርምሮ ሰብሲ ብፁዕ እዩ ኢሉ። ዳሕራይ ከኣ እቲ ቃል ኣምላኽ ዘንብብ ከምታ ኣብ ገምገም ባሕሪ ዝተተኽለት ኦም ይኸውን። እግዚኣብሔር ዝውክል፣ ትጽቢቱ ከኣ ኣብ እግዚኣብሔር ዝገብር፣ ከምታ ኦም ፍሪኡ ከኣ ነባሪ ይኸውን፣ ይፈሪ። ኣብ ክርስቶስ ዝጸንዐ ዘበለ ጉንዲ ወይኒ እዩ ዝፈሪ። ኣብ ክርስቶስ ዘይጸንዐ ዋላ እታ ጥበብ ፍረ እንተበልኩማ፣ ኣብ ክርስቶስ ክሳዕ ዘይጸንዐ ፍረ ክፍሪ ኣይክእልን። ፍረ ካብ ክርስቶስ እዩ። ኣምላኽ ይመስገን። ቀዳማይ ኣብ ቃል እግዚኣብሔር እያ ትርከብ ጥበብ ኢልና። ካልኣይ ከ ኣብ ከባቢና ዘሎ ፍጥረት ኣምላኽ ብምዕዛብ እያ እትርከብ እታ ጥበብ። ከመይ እያ እንድሕር ኢልና፣ ባዕሉ መጽሓፍ ቅዱስና እንታይ ይብለና መሲልኩም? ምሳሌ ምዕራፍ 6 ፍቕዲ 6፣ ኣታ ሃካይ ኢልዎ ነቲ ሃካይ፣ ናብ ጻጸ ኺድ፣ መገዱ ተመልከት እሞ ካብኡ ጥበብ ተምሃር። ኣብ ከባቢና ኸዓ ብዙሕ ጥበብ እዩ ዘሎ። ኣብ ከባቢና እውን ካብቲ ኣብ ከባቢና ዘሎ ነገራት ካብኡ ኸዓ ጥበብ ክንምሃር ንኽእል ኢና። ኣዋሃሂድና ሃካይ ካብ ጻጸ ጥበብ ክምሃር ይኽእል። ተረዲኹምኒ? ከባቢኻ ዕሽነት ብምውፅኡ ኸማን ጥበብ ክትምሃር ትኽእል ኢኻ። ተረዲኹምኒ ኣለኹም? ዘይከውን ሓቀይ ምሽ? ኣይከውን እዩ። ከምዚ ዘይግበር ከመይ ኢሉ ይኸውን እናበልካ ካብቲ ኣብ ከባቢኻ ዘሎ ነገር እናረኣኻ ትመሃር ኢኻ። ሰገን ዓሻ እያ ምሽ? ከምኡ ይብላ መጽሓፍ ቅዱስና። ነቲ ዝወለደቶሲ ብጻዕሪ ወሊዳቶ ክነሳሲ ግዲ እኳ ይብላን፣ ተመሊሳ እውን ትረግጾ እያ። ኣይትግደሰሉን እያ። ንምንታይ እዩ እንድሕር ደኣ ኢልና ካብኣሲ እዋ ነገራቱ ዘይርኢ፣ ብድሕሪኡ ዘሎ ነገር ዘይርኢ እንድሕር ኮይኑ ካብኡ እውን ክትመሃር ትኽእል ኢኻ። ካብ ከባቢና ካብቲ ዘሎ ኩሉ ካብ ስእሊ ክንመሃር ንኽእል ጥበብ ንእግዚኣብሔር ኣምላኽ ብስእሊ እስከ ተድንቖ ትኽእል ኢኻ። ብብዙሕ ኣነ ዘድንቖ፣ ብስርሐይ የድንቖ። ብሓቂ ይገርመኒ። ዋላ ናብዚ እምበኣር ክመጽእ ከለኹ ፍላይ ገይረ እየ መጽየ ምሽ? ፍላይ ገይረ ክመጽእ ከለኹ በታ ፕሌንሲ እንታይ ገብሮ ንእግዚኣብሔር? መስተንክርን ድንቅን ጌርካ ፈጢርካዮም ኢኻ እሞ ኣማስዋ። ተረዲእኩም ኣለኹም? መስተንክርን ድንቅን ገይሩ ፈጢርዎ። ኣይ ሰማያት ክርኢ ከለኹ ክብሪ እግዚኣብሔር ኣምላኽ። ነቶም ኣብ ከባቢኻ ዘለዉ ጥበበኛታት ክርኢ ከለኻ ጥበብ እውን ትመሃር ካብኣቶም። ኣብ ከባቢኻ ዘሎ ኩሉ መምህር ጥበብ እዩ። ተዓዚብካ ካብኡ እውን ጥበብ ተምሃር። ሳልሳይ፣ ካብ ጥበበኛ መምህር ወይ ድማ ካብ ኣስተውዓሊ መምህር ጥበብ ተምሃር። ካብ ጥበበኛ መምህር፣ ካብ ኣስተውዓሊ መምህር ጥበብ ተምሃር። ክገርመኩም ከም ሕብረተሰብ ትሕት ኢሉ ዝመሃር ልቢ የብልናን። ኣነ ፈልጥ ካባኻ፣ ኣነ ሓይሽ ካባኻ እምበር ትሕት ኢሉ ዝሰምዓካ ሰብ የለን። ኩሉ ጥበበኛ፣ ኩሉ ፈላጥ ኮይኑ እዩ ዝደሊ። መጽሓፍ ቅዱስ ግን እንታይ ይብለካ? ጥበበኛ ኮይኑ ዝመስል ሰብ ዘሎ ካብኡስ ብዓሻ ተስፋ ግበር ኢሉ። ብዓሻ ተስፋ ግበር ኢሉ። ጥበበኛ መሲሉ ዝረኣይ ዘይኮነስ ጥበበኛ ሰብ እዩ ዘድልየና። ጥበበኛ ሰብ ከዓ እንታይ ኣለዎ መሲልኩም? ሓደ ናይ ጥበበኛ ባህሪ ሰማዕ እዩ፣ ይሰምዕ እዩ። ዋላ ነቲ ዝፈልጦ ከማን ሰብ እንዳተዛረብዎ ከሎ እናፈለጦ እኮ እዩ ይሰምዕ። ዳሕራይ ሰሚዑ ክእረም እንድሕር ደኣ ኮይኑ ነቲ ዝሰምዖ እርሞ። ዘይፈልጦ እንድሕር ኮይኑ ከዓ ሰሚዑ ስለ ዘሎ ካብቲ ዝሰምዖ መሃር። ከይተዛረብካ እኳ እዩ ዘቋርፀካ እዚ ህዝብና። ዘረባ ከይወፃእካ ፈልጦ እንደ ፈልጦ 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 ብለካ በሃል። ጥበብ ካብ ጥበበኛ ኢኻ ትመሃር። መጀመርያ ሰብ ከዓ ክቡር ሰብ ክቡር ሓሳብ እዩ ዝሓስብ፣ ኣብ ክቡር ቦታ ከዓ ይጸንዕ። ክቡር ሰብ ከዓ የኽብረካ። ኣቦታትና ከምኡ መጽሓፍ ቅዱስ የላን እዚኣ መጽሓፍ ቅዱስ ከይትብለዋ። እታ ቀዳማይ ዝበልኩኹም ኣብ መጽሓፍ ቅዱስ ኣላ፣ እዚኣ ግን ኣብ መጽሓፍ ቅዱስ የላን። ክቡር ሰብ የኽብረካ ከም መጠን ክብረቱ፣ ሕሱር ሰብ ከዓ የሕስረካ ከም መጠን ሕስረቱ ይብሉ። ምሳሌ ናይ ወለድና እዩ። መጽሓፍ ቅዱስ ከይትብለዋ የላን። ክቡር ሰብ እዩ ዘኽብር። ካብ ዝኾነ ይኹን ነገር ክትመሃር ትኽእል ስለ ዝኾንካ ጽን ክትብል፣ ክትሰምዕ፣ ከተስተውዕል ይግብኣካ እዩ። ተዛራባይ ካብ ምዃን ሰማዕ ምዃን ጥበበኛ ይገብረካ። ካብ ተዛራባይ ክትከውንሲ ሰማዕ ክትከውን ጥበበኛ ትኸውን ኢኻ። ኣምላኽ ይመስገን። እናተዛረብካ እንድሕር ኬድካ ግን ካብቲ ኣባኻ ዘሎ ከምኡ እኮ ኢና። ዋላ ክንጽሊ ከለና እኮ መጺልና ጸሊና ጸሊና ወእግዚኣብሔር ኢላ ዝር። ከምኡ ከዓ ምስ ሰባት ክንራኸብ ከለና ከዓ እቲ ኣብ ልብና ዘሎ ትዝርብ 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 ኣቢልና ዝር ንብል በቃ። ክንዲ ትዝርብ ኣቢልና ኣየ እንታይ ክብል ደልዩ? እንታይ ኮነ ይዛረብ ኸውን? እንታይ ኮነ መሃር ኸውን? እንታይ ኮነ ከስብ ኸውን? እናበልና ከይንሰምዕ ወይ ትዝርብ ትዝርብ ኣቢልና ዕዝር ንብል ኣይንሰምዕን ኢና ወይ ድማ የብልናን። ዓቕሊ ክንገብር እግዚኣብሔር ኣምላኽ ይደልየና። ካብ ከባቢና ካብ ጥበበኛ ሰብ ክነመሃራ ይግብኣና እዩ። ራብዓይ፣ ካብ ዘበንካ ወይ ካብ ዕድሜኻ ተምሃር። ጥበብ ካብ ዘበንካ ወይ ካብ ዕድሜኻ ተምሃር። ዕድመ መምህር እዩ፣ ጥበብ ይምህረካ እዩ። ኣብ ዘበኑ ዘይመሃር ሰብ ከ ኣሎ ክገርመኩም። ዕድሚኡ ስለ ገርመኩም እኮ ሓደ ሓደ ግዜ እኮ ኣይተሓዙለይ። ሓደ ሓደ ግዜ እኮ ንኣሽቱ ክንከውን እናደለና ጥበብና እናቐነስና ኢና ንነብር። ኣነ ዘይገበርኩ ዘይዓብኹ ኣእምሮና ከማን ኣይዓቢን እዩ ከምኡ። ዕድሜና ክንነግር ኣይንደሊ፣ ዕድሜና ክንፈልጥ ኣይንደሊ፣ ጥበብ ክንውስኽ ኣይንደሊ። I'm sorry፣ ከምኡ ክብል ኣይግባኣንን። ግን እቲ ብሕብረት ብሶሳይቲ ክሪኦ ከለኹስ ከምኡ ዓይነት ጎደሎ ኣለና። ክንእርሞ ይግባእ። ጥበብ ወሲኽና፣ ጸጋ ረኺብና፣ ፍልጠት ቀሚስና፣ ፍልጠት ኣመሓላሊፍና፣ እቲ ዕድሜናሲ በረኸት ኣምላኽ ረኺብናሉ፣ ተማሂርናዮ፣ ፈሊጥና ክንከይድ እዩ ዝግባኣና። ኣብ ዘበንና ንጌጋ 10 ግዜ እናደገምና ክንነብር፣ ከምኡ ኸዓ ዕድሜና ብሓደ ዕድመ ኸዓ 10 ግዜ ንነብር። ተረዲኹምኒ? ኣብ ሓደ ዕድመ 10 ግዜ ንነብር። ወዲ 30፣ ጌጋ ኸዓ ወዲ 30 ትጋገ፣ ወዲ 30 ትጋገ። እቲ ናይ ብሓቂ እኮ ሪያሊቲ እኮ 40 በጺሑ ኣሎ። ንስኻ ግን ወዲ 30 እናበልካ ወዲ 30 ኸዓ ትጋገ። ስቕ ኢልካ ጌጋ ናይ ወዲ 30 ጥራሕ ክትሰርሕ ትነብር። ዕድመ መምህር እዩ። ብዕድሜና ክንመሃር ይግብኣና እዩ። እግዚኣብሔር ይመስገን። ዳዊትሲ እንታይ ኢሉ መሲልኩም? ኣብ መዝሙር ዳዊት ምዕራፍ 90 ፍቕዲ 12፣ ጥበበኛ ልቢ ምእንቲ ክረክብሲ ኢሉ መዓልታትና ክንቆጽር መሃረና። ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና ኢሉ። ስለዚ ኸዓ እዩ ዳዊት ክዛረብ ከሎሲ፣ ወዲ ሰብሲ እንተነውሐሲ 70 ወይ ድማ 80 እየ ክነብር ዝኽእል። ሕጂ ኣብቲ ዘለዎ ዕድመ ፍቕርን ሰላምን ገይሩ ክነብር እንተዘይክኢሉ፣ ዎ፣ he's gone፣ ይኸይድ እዩ ዘሎ። ገሊኦም እኳ ክሞቱ፣ እናሞቱ ከለዉ ጻልኡ፣ እናሞቱ ከለዉ ካሰሱ። ተረዲኩም? እቲ ነገርሲ ሒዞም እኮ እዮም ዝኸዱ ዝመስሉ። ነቲ ነገርሲ እንታይ ተሪፋትኒ እያ? ኣታ እቶም ናይ ቀደም ወለድስ፣ ኣባሓጎታተይ ከምኡ ገይሮም ታሪኽ ኣሎ። ውርሻ ዝውረስ ነይርዎም ኣብ ሓደ ዓዲ። ኣነ ማዘር፣ ኣቦታት ኣነ ማዘር እዩ። እቲ ውርሻ ከምዚ ኣሎ ናይ ኣቦኹም ምስ በሎ፣ ኣይ፣ ካባናሲ ገረማርያም ሓወይ ትሕት ኢሉ እዩ መነባብርኡ እሞ፣ እቲ መነባብሮስ ንገረማርያም ሓወይ ይኹን ኢሎም ገዲፎምሉ ከይዶም። ተረዲኹም? ምኽንያቱ እቲ ነገር ርኢኻ ኣስተውዒልካ እዩ ዝኸውን። ንሕና ግን ኣብ ዘበንና፣ ኣብዚ ንሪኦ ዘለና ዘበን ግን ሰብ እናሞተ እናተጻልአ ኸይድ። ሰብ እናሞተ እናተፋቐረ ክንዲ ዝኸይድ። ሰብ እናሞተ እናሓሰበ፣ "ዋእ፣ ኣታ ኸይድ ኣለኹ፣ ሎምስ እንታይ ክደግም ከ? ክልተ ጨጉሪ ውፅእ" ዝብል እኳ የለን ሎሚ። እንታይ ክደግም ከ ሕጂ? ሰላም ክገብር፣ ጥበብ ገይረ ክመሃር ዝብል የለን። ምኽንያቱ መዓልታትና ስለ ዘይንቆጽር እዩ። ኣብዚኣ ግን መዓልታትና ክንቆጽር፣ ጥበብ ክንውስኽሲ መዓልታትና ክንቆጽር መሃረና። መዓልታትና ክንቆጽር መሃረና ምባል ጽቡቕ እዩ። ዘበን ጎዩ እዩ ዘሎ ከም ንፋስ። እናኸድና ንሰማይ እናኸድና ኢና ንኸይድ። ካብታ ንውለድ ጀሚርና ንምድሪ እናሓደግና ንሰማይ እናኸድና፣ ንሰማይ እናኸድና፣ ንሰማይ እናኸድና፣ ንሰማይ እናቐረብና እምበር ንምድሪ እናነበርና ኣይኮንና ንኸይድ ዘለና። ከም ደቂ ሰባት ግና ሎሚ ክነብር፣ ጽባሕ ክነብር፣ ድሕሪ ጽባሕ ዕዘር ትብል፣ በቃ ተወዲኣ። እግዚኣብሔር ይመስገን። መዓልታትካ እናቆጸርካ፣ ሓደ ግዜ ቆጸራ ኣብ ሰማይ ከም ዘለካ ፈሊጥካ፣ ብጥበብ፣ ብፍቕሪ፣ ብለውሃት፣ ብሓልዮት፣ ብሕውነት ክትመላለስ ጥበብ ወስኽ። ዕድሜና መዓልታትና እናፈለጥና ጥበብ እናወሰኽና ክንከይድ እግዚኣብሔር ይደልየና እዩ። ሓምሻይ፣ ካብቲ ምስ ክርስቶስ ዘሎና ዓቢ ቅርርብ፣ ሓንቶይ እውን ተይክፈልኩም ነይረ። ካብቲ ምስ ክርስቶስ ዘሎና ዓቢ ቅርርብ ከነጥርያ ንኽእል ኢና። ቆሮንጦስ እንታይ ኢልዎም ጳውሎስ መሲልኩም ንሰብ ቆሮንጦስ? ቆሎሴ፣ ይቕሬታ፣ ቆሎሴ ቀዳማይ ምዕራፍ ፍቕዲ 26 28፣ ንሕና ድማ ኩሉ ሰብ ብክርስቶስ ሙሉእ ጌርና ከነቕርቦም፣ ብጥበብ ዘበለ ንኹሉ ሰብ እናመዓድና፣ በቲ ኣብ ክርስቶስ ስለ ዝቐረብና ኢሉሲ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና ኢሉ። ኣብቲ ካልኣይ ምዕራፍ ፍቕዲ 2 እንታይ ኢሉ? ብፍቕርን ብኹሉ ሃብትን ናይ ሙሉእ ኣእምሮን ፍልጠትን፣ እቲ ምስጢር ኣምላኽ ንሱ ኸዓ ክርስቶስ ብሓደ ሰሚሮም ልቦም ምእንቲ ከጽንዑስ ብዘሎ መዝገብን ጥበብን ፍልጠትን ኣብኡ ተሰዊሩ ኣሎ። ኣመን። ኣብ ክርስቶስ ብዘሎ መዝገብን ፍልጠትን ጥበብን ሲ ኣብ ክርስቶስ ተሰዊሩ ኣሎ። ሓምሻይ ንረኽቦ ጥበብ ካብቲ ተሰዊሩ ዘሎ ኣብ ክርስቶስ፣ ምስ ክርስቶስ ምስ ቀረብና ብጣዕሚ ጥበበኛታት ንኸውን። ኣምላኽ ይመስገን። እምበኣርሲ እዚ ሓሙሽተ ነጥብታት ርኢና። እምበኣርሲ ሕጂ ብኡ ኸይድና እንታይ እዩ? እምበኣርሲ በዚ ክንግንዘብን ከነስተውዕልን ይግብኣና እዩ። ሓንቲ ቤተክርስትያን ምስላ ክህበኩም እሞ ሽዑ ናብ ምውዳእ ገጽና፣ ናብ ፍጻሜ ገጽና ክንከይድ ኢና። ኣምላኽ ይመስገን። ኣብ መጽሓፍ ቅዱስና ሲ ሰብ ቆሮንጦስ ዝበሃሉ ዶ ትፈልጥዎም ኢኹም? ሰብ ቆሮንጦስ ትፈልጦም እንዲና? መጽሓፍ ቆሮንጦስ ኣንቢብና ኣለና እንዲና? ቆሮንጦስ እንታይ ነይሩ ሽግሮም መሲልኩም? ብዙሕ ግዜ ብዛዕባ እቲ ኣቦኡ ዝእተወ ሰብኣይ ገለገለ እንዳበልና ንዛረብ ኢና። ካብቲ ኣዝዩ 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 ኣሸጊርዎም ዝነበረ እቲ ጥበብ ኢላ ዓለም ሒዛቶ ዝነበረ ጥበብ ዝበሃል፣ ጥበብ ኢላ ንሳ ሒዛቶ ዝነበረት ጥበብ ዘይኮነ፣ ግን ንሳቶም ኣብ ቤተክርስትያን እትዮሞ። ሕጂ ጥበብ ኣብ ቤተክርስትያን እትዮሞ ሲ ነቲ ቃል መስቀል ሲ እንታይ ገይርዎም? ዕሽነት ገይሮሞ። ነቲ ቃል መስቀል ሲ ዕሽነት ገይሮሞ። ነቲ ናይ ክርስቶስ ምድሓን ዕሽነት ገይሮሞ። ብጥበብ ዓለም ንሕና ጠቢባን ኢና፣ ንሕና ንኹሉ ነገር ሚዛን ኣለና፣ እዚ ዓይነቱ ኢሎም። ስለዚ ኸ ጳውሎስ ኢሎም ቃል መስቀል ነቶም ዝጠፍኡ ዕሽነት ኢሉ። ንዓና እንድሕን ግና ሓይሊ ኣምላኽ እዩ ክብሎም ከሎ ቆሮንቶስ ብምንታይ ምኽንያት እንድሕር ኢልኩም፣ እቶም ጠቢባን ኢሎም በቲ ናይ ቆሮንቶስ፣ ቆሮንቶስ ኣብቲ እዋን እቲ ብፍልስፍና ካብተን ዝማዕበላ ስለ ዝነበረት ክዛረቦም ከሎ ንርኢ። ቀዳማይ ቆሮንቶስ ምዕራፍ 3 ፍቕዲ 18ን 20 እንታይ ኢልና? ሓደ እኳ ንርእሱ ኣይጠብራ ኢልዎም ጀሚሩሎም። ነቶም ጥበበኛታት ኢልዎም ሕጂ ብጉርሖም ይሕዞም እዩ ዝብል ጽሑፍ ኣሎ እሞ፣ ከም ብሓድሽ እግዚኣብሔር ሓሳብ እቶም ጥበበኛታት ከንቱ ምዃኑ የፍልጦም ዝብል ጽሑፍ ኣሎ። ጥበብ እዛ ዓለም እዚኣ ኣብ ኣምላኽ ዕሽነት እዩ እሞ፣ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውንሲ ዓሻ ይኹን። ተረዲኹም ኣለኹም? ጥበበኛታት ይመስሎም ነይሩ፣ ዝፈለጡ ይመስሎም ነይሩ። ዓሻ ይኹን ኢሉ። ንምንታይ እዩ እንድሕር ኢልኩም፣ ነቲ ቃል መስቀልሲ ናይ ዓሻታት ገይሮሞ። ነቲ ምድሓንሲ ናይ ዓሻታት፣ ናይ ዘይጠቕሙ፣ ናይ ዘይተምሃሩ ገይሮሞ። ኣምላኽ ይመስገን። ክዓቢ ከለኹ ንእሽተይ ኮይነ ኣብ ቤት ኣምላኽ እየ ዓብየ ዘመነይ ሙሉእ። ካብቲ ኣዝዩ ዝገርመኒ ዘደንቐኒ ዝነበረ፣ ኣብቲ ገዛውትና ዝነበሩ ኩሎም መናእሰያት፣ በዓል ፓስተር መሳፍንቲ ነያይ ማለት እዩ፣ ነቶም ምስኡ ዝነበሩ ኩሎም መንፈሳውያን፣ ድኹማት፣ ስኑፋት መንፈሳውያን ይብሉ። ክገርመኩም፣ ኩሎም ኣብቶም ዘመኑ ዝነበሩ ኣዕሩኽቱ ምስኡ ኩሎም ዩኒቨርሲቲ ኣትዮም መሃሩ ነይሮም። ኩሎም ናይ ዩኒቨርሲቲ ተምሃሩ ብሉጻት ሰባት እዮም ነይሮም። ኩሎም ተማሂሮም፣ ኩሎም ጽቡቕ ክስታይ ነይርዎም። ንምንታይ? We have a mind of Christ። ናይ ክርስቶስ ኣእምሮ ኣለና። በቶም ካልኦት እኳ ከምኡ እኮ ስለ ዝኾነ ነደንግጽ ንመስል፣ ግና ብርቱዓት ኢና። ኩሉ ከለናስ ከም ዘየለና ኮይንና፣ ከም ዘይብልና ኮይንና ንረአ። እቲ ጥበብ ክርስቶስ ኣብ ውሽጥና ስለ ዝሓድረ፣ ብጥበብ ስለ ድማ፣ ጥበበኛ ሰብ ሃዲኡ እዩ ዝነብር። ገርመኩም፣ በቲ ዘሎ ከባቢ ኣይናወጽን እዩ። ነውጺ ዝበሃል ክመጽእ ከሎ ጥበበኛ ዓሪፉ ሃዲኡ እዩ ዝነብር። ምኽንያቱ ይፈልጦ ስለ ዝኾነ፣ በየን መጺኡ ናበይ ከም ዝኸይድ ኦልረዲስ ፊገር ኣውት ገይርዎ ነይሩ ማለት እዩ። ብመንፈስ ኣምላኽ ዝተረዲእዎ ኣሎ። ኣምላኽ ይባረኽ። ቀጺሉ እውን ኣብ ቀዳማይ ምዕራፍ ፍቕዲ 18ን 19 እንታይ ኢሉ? ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል፣ ተዓንተወ ዝበልኩም ኣብ ቆሮንቶስ፣ ቃል መስቀል ነቶም ዝጠፍኡ እንታይ ኢሉ? ዕሽነት እዩ። ንዓና እንድሕን ግና ሓይሊ ኣምላኽ እዩ ምስ በለ ሽዑ እንታይ ኢሉ? ጥበበኛ ኣበይ ኣሎ? ሓዝዋ እዚኣ። ጥበበኛ ኣበይ ኣሎ? ምሁር ጽሑፍ ከ ኣበይ ኣሎ? መርማሪ እዛ ዓለም እዚኣ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ክቕጽል እየ ከንብባ። ቅድሚ ምንባበይ ግና ክገልጸልኩም። ጥበብን ፍልጠትን በበይነን እያ። ሓደ ሰብ ብትምህርቲ ዶክተር ወሲዱ ዶክተር እገሌ እንዳተባሃለ ከሎ ዓሻ ክኸውን ይኽእል እዩ። ዝዛረቦ ዘረባ ጠገለ ዘይብሉ ክኸውን ይኽእል እዩ። ዝብሎ ነገር ሰንስ ዘይህብ ክኸውን ይኽእል እዩ። እቲ ዝዛረቦ ዘረባ ግን ስለ ዝተምሃረ ዘይኮነ ጥበብ እንድሕር ሃልይዎ ኮይኑ እዩ ጥበብ ዝዛረብ። ተረዲእኹም ኣለኹም? ጥበብ እንተለዎ እዩ ጥበብ ዝዛረብ። ጥበብ እንተለዎ እዩ ጽቡቕ ጥበብ ዘረባ ክዛረብ ዝኽእል እምበር ስለ ዝተምሃረ ኣይኮነን ጥበበኛ ዝኸውን። እግዚኣብሔር ጥበብ ስለ ዝሃቦ፣ ጥበብ ኣምላኽ ስለ ዝረኸበ እዩ ጥበበኛ ዝኸውን። እቲ ምሁር ደኣ ኣበይ ኣሎ ኢሉ። ስለዚ ዓለም ብጥበባ ንኣምላኽ፣ ብጥበብ ኣምላኽ ጌራ ካብ ዘይትፈልጦ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ እንታይ ይገብሩ? ምልክት ይልምኑ፣ ጽርኣውያን ድማ ጥበብ ይደልዮም። ንሕና ግና ነቲ ንኣይሁድ መዕንቀፊ ንኣህዛብ እውን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ኣሜን። ነቲ ክርስቶስ ንሰብኮ ኣለና። ንሱ ነቶም ጽዋዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽ ጥበብ ኣምላኽ እውን እዩ። ካብ ሰብሲ ዕሽነት ኣምላኽ ይጠብብ እዩ። ሃሌሉያ። ካብ ሰብሲ ዕሽነት ኣምላኽ ይጠብብ እዩ። ምኽንያቱ ሲ ጥበብ ድህብ። ካብ ሰብ ከዓ ድኻም ኣምላኽ ይብርትዕ እዩ። ኣሕዋተየ፣ ኣብቲ ጽዋዕኹም እሞ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ከሕፍሮም ሲ ንዕሽነት እዛ ዓለም እዚኣ ሓረየ። እቶም ብርቱዓት ምእንቲ ክሓፍሩ ከዓ ኣምላኽ ነቲ ድኹም እዛ ዓለም እዚኣ ሓረየ። ጥበብ ኣምላኽ ኣባና መታን ክኣቱ፣ ጥበብ ኣምላኽ መታን ኣባና ክስረት ሲ እግዚኣብሔር ሓርየና። ኣሕዋተይ፣ እዚ ኣምላኽ እዚ ከመይ ዝመሰለ ኣምላኽ እዩ? እዚ ኣምላኽ እዚ ከመይ ዝመሰለ ግሩም፣ መደነቒ፣ መስተንክር እግዚኣብሔር እዩ። ሎማዓልቲ እዚ ጥበብ እዚ ንዓና ሂቡ፣ እዚ ጥበብ እዚ ንኻልኦት እውን ኣብ ማእከል ቤተክርስትያን ክሰርሕ፣ ካብ ቤተክርስትያን ወፂኻ ኣብ ማእከል ኣህዛብ ከነንፀባርቆ። ዓለም ንምግላጽ ደቂ ኣምላኽ እያ ትጽበ ዘላ። ዓለም ንዓና ክንግለጽ እያ ትጽበ። ጥበብ ሒዝና ሲ እቲ ዘለዋ ጥበብ ዘይጠቅም ምዃኑ ኣፍሊጥና ጥበብ ኣምላኽ ኣብ ውሽጣ ከነትወላ እሞ ብጥበብ ኣምላኽ ብሰላምን ብደሓንን ክትነብር። ጥበብ ኣምላኽ እንድሕር ኣትይዋ ሰላም፣ ደሓን፣ በረኸት ዘለዎ ናብራ ክትነብር ትኽእል እያ። ባርሲ ኩላትና ልክዕ ከምቲ ያዕቆብ ዝበሎ ኣብ ማእከልኩም ለባምን ኣስተውዓልን መን እዩ? መልእኽቲ ያዕቆብ ምዕራፍ 3 ፍቕዲ 13። ኣብ ማእከልኩም ሲ ለባምን ኣስተውዓልን መን እዩ? ንሱ ኢሉ ሽዑ ብሰናይ ግብሩ ኣኻይድኡ ብለውሃቱ ጥበቡ ገይሩ ክብሩ የርኢ። ኣብ ማእኸል ቤተ ክርስቲያን መድሃኒ ዓለም ጥበበኛ መን እዩ ኢለ ሓተት ኣለኹ። ኣብ ማእኸል ቤተ ክርስቲያን መድሃኒ ዓለም ጥበበኛ መን እዩ? ንሱ ብሰናይ ኣካይዱ፣ ብፍቕሩ፣ ብለውሃቱ፣ ብምሕረቱ፣ በቲ ዘለዎ ሰናይ ነገር ገይሩሲ ጥበበኛ ምዃኑ የርኢ፣ ይግለጽ፣ ይንገር፣ ብግብሩ ገይሩስ ይምሃረና። ኣምላኽ ይመስገን። እግዚኣብሔር ጥበበኛታት ክንከውን ሎሚ ናይ ነፍሲ ወከፍ ሕቶ እዩ እዚ። ካብ ሰባት ክንጽበ፣ ካብ ሰባት ክንርኢ፣ ንሰባት ክገብሩልና ወይ ሰባት ክምህሩና ዘይኮነስ ንሕና መምሃራን ጥበብ ክንከውን ካባና ክጅምር። ኣነስ ናይ ጥበብ መምህር ኮይነ እቲ ዝተገልጸለይ ጥበብ ኣብ ማእከል ኣሕዋተይሲ ከመይ ገይረ ብፍቕሪ የሰጋግሮ? ከመይ ገይረ ብፍቕሪ የርእዮም? ከመይ ገይረ ብፍቕሪ ይነብር? ከመይ ገይረ ብሰናይ ግብረይ የርእዮም? ሓወይ ዮናታን ከገልግለና ዝሓለፈ ሰሙንሲ ኣብ ቤተ ክርስቲያንና ምሳና ቀንዮም ፊላደልፊያ ዓዲመ ማለት እዩ። ሕጂ ክመጸና እዩ፣ ኣብዚ ክረኽበኒ እዩ። ዓርከይ መተዓብይተይ እዩ። ሓደ ዓብይና ስለ ዝኾንና ብዙሕ ኢና ንፋቶ ምስ ዮኒ ሓወይ። ቤተ ክርስቲያን ኩሉ ግዜ ዝብላ ቃል ኣላ። ተተኻኢሉ እውን ጽሕፈት እትኸውን ንዓይ ደስ ምበለትኒ ነይራ። ኣብ ዓለም እቲ ብርቱዕን ዕዉትን ስዕረት ዝስዕር ሰዓሪ ጅግና፣ እቲ ተሳዒሩ ዝስዕር ሰዓሪ፣ እቲ ተሳዒሩ ዝስዕር ሰዓሪ እዩ። ተሳዒርካ እትስዕሮ ስዕረት ፍቕሪ እዩ ዘጥሪ፣ ፍቕሪ እዩ ዝወልድ። ክርስቶስ ተሳዒሩ እናበልዎ ከሎ፣ ክርስቶስ ብውግእ ኣይኮነን ኣድሒኑና። ክርስቶስ ብፍቕሪ ኣድሒኑና። ክርስቶስ ተሳዒሩ ሞይቱ እናበልዎ ከለዉ፣ ሞት ኣጽኒዑ ክሕዞ ስለ ዘይከኣለ፣ ጥበብ ኣምላኽ ካብ መቓብር ወጺኡ ህይወት ሂቡና። ካልኣይ ከኣ፣ ተሳዒሩ ዝስዕር ፍቕሪ እዩ ዘምጽእ። ተዋጊኡ ዝስዕር ግና ጽልኢ እዩ ዘምጽእ። ተዋጊኡ ዝስዕር ሰብ ጽልኢ እዩ ዘምጽእ። ሎሚ ተዋጊእካ ስዒርካዮ ኣለኻ፣ ሒዝዋ ኣሎ ቆርጢምዋ፣ ጽባሕ ከኣ ተዋጊኡ ክስዕረካ እዩ። ሎሚ ተዋጊእካ ትስዕሮ፣ ጽባሕ ከኣ ተዋጊኡ ይስዕረካ። እምበኣር እቲ ጥበበኛ ሰብ ናይ ፍቕሪ ሰብ እዩ። ብለውሃት ፍቕሩ ገይሩ ግብሩ የርኢ። ተረዲእኹም ኣለኹም? ብለውሃት ፍቕሩ ገይሩሲ ምሕረት ኣምላኽ የርኢ። ክርስቶስ ናይ ፍቕሩ ምርከኛ ዝገበረኒ ብፍቕሩ እምበር ብሓይሊ ደፊኡ ኣይኮነን። ስለዚ ኸዓ ኣነ ተማሪኸ ናይ ክርስቶስ ኣገልጋሊ፣ ናይ ፍቕሪ ኣገልጋሊ፣ ናይ ፍቕሪ ሰብ ኮይነ፣ ናይ ፍቕሪ ሰብ ክኸውን ከኣ ንኹሉ ዘበነይ ኢደይ ሂበ ተማሪኸ። ክንጽዋዕ ከለና ሓንሳብ ኣይኮንናን ክንድሕን ጸዊዕና። ምስ ደሓንና ኸኣ ኣብ ናይ ድሕነት መገዲ ክንነብር፣ ኣብ ናይ ጥበብ መገዲ ክንነብር ኢና ተጸዊዕና። ተረዲእኹም ኣለኹም? ክትድሕን ከለኻ ጥራሕ ኣይኮንካን ጥዑም ክርስትያን ትኸውን። ምስ ደሓንካ፣ ቤት ኣምላኽ ምስ ኣተኻ፣ ፍልጠት ምስ ወሰኽካ፣ ዓቢ ክርስትያን ምስ ኮንካ፣ ዘበናት ምስ ወሰኽካ እውን ጥዑም ክርስትያን ክትከውን ኢና ተጸዊዕና። ትሑታት፣ ኣፍቀርቲ፣ ለዋሃት፣ ሓብሓብቲ፣ ንክርስቶስ ነርኢ፣ ኣብ ማእከልና ክርስቶስ ነንጸባርቕ፣ ሽታ ክርስቶስ ንሽትት፣ ጥበብ ኣምላኽ ዘለና ክንከውን እግዚኣብሄር ጸዊዑና። ጎይታ ይመስገን። ኩላትና ኣብ ዘለናዮ ንትንስእ፣ ሓቢርና ክንጽሊ ኢና እሞ ክንውድእ ኢና። ኣምላኽ ይባረኽ። ሓቢርና ክንጽሊ ከለና ግን ሓደ ነገር ኣብ ልበይ ኣሎ። ክንጽሊ ኢና፣ ሓጺር ስለ ጥበብ ክንጽሊ ኢና። ከምኡ ኸዓ እግዚኣብሄር ይመስገን በረኸት ክንባረኽ ኢና። እስከ ንምድርና ክንባረኽ ኢና። ክትጽልዩ ከለኹም ኣነ ዝጽልዮ ኣጸላልያ ሎሚ ምናልባሽ እንተሓገዘና ምጥቃም ጽቡቕ እንድዩ። ከምቲ ዓንተወይ ዝበልናዮ ክንከፋፈል፣ ሸር ክንገብር፣ እግዚኣብሄር ዝሃበና ነገር ሸር ክንገብር ጽቡቕ እንድዩ። ኣነ ብዛዕባ ኤርትራ ክጽሊ ከለኹ እንታይ ዝገብር? ንምድሪ ኤርትራ ብሓሳባይ ብኣእምሮይ እናጸለኹ ኢደይ ኣንቢረ ኣብኣ ዘሎ ብቑልታት ክበቁል፣ ተራእዩ ዘይፈልጥ ብቑልታት ክበቁል፣ ኣሓምባሕ ክብላ፣ ጥሪት ክበዝሕ፣ ቴክኖሎጂ ክበዝሕ፣ ኣብኡ ፍልስፍና ክመጽእ፣ ሳይንቲስታት ክመጹ፣ ፋብሪካታት ክስራሕ፣ እባርኻ እየ ነታ ዓዲ። ብርኽ እየ ዘብላ፣ ኣምላኽ ይመስገን። ጥበበኛታት ክለዓሉ፣ ኣእምሮኛታት ክለዓሉ፣ ዝጻረፉ፣ ዝዋቕዑ፣ ዘብሉ፣ ገለገለ ዘይኮነ፣ እግዚኣብሔር ኣምላኽ ጥበብን ፍርሓት ኣምላኽን ዘለዎም፣ ዕላማ ዘይብሎም ኣየድልዩናን እዮም። ዕላማ ዘለዎም፣ እዚ እዚ እናመሃሩ፣ ጽሑፋት ጽሒፎም እናመሃሩ ዘርእዩና እምበር፣ ዝዛረቡና ጥራሕ ግበር ኣይትግበር ዝብሉና ጥራሕ በዚሖምና እዮም። ኣኽለና። ይኣኽሉና ንሳቶም። ሕጂ ግን ጽሒፎም፣ እዚ የድልየና፣ እዚ መምርሒና፣ በዚ ክንከይድና፣ በዚ ሕጊ ንመላለስ፣ በዚ ንገብር፣ በዚ ንገብር እናበሉ፣ ኩሉ ካብ ሃገርና ጀሚርና፣ ካብ ዘለዉ መርዓቲ፣ ካብ ዘለዉ ህፃናት፣ ኣብ ኤርትራ ዝዓብዩ፣ ዝውለዱ፣ ዝመፁ፣ ዝዓበዩ፣ ዘየለዉ ብሕጂ ዝውለዱ እውን። እግዚኣብሔር ይመስገን፣ ክንባረኻ ኢና። ኣምላኽ ይመስገን። ሃሌሉያ። እግዚኣብሔር ንጽሊ ኣለና። ኣምላኸይ፣ በዚ ሰዓት እዚ ኣብ ቅድሜኻ ቀርብ ኣለኹ። እግዚኣብሔር ኣቦዬ፣ እንሆ ንስኻ ለዋህ ኣምላኽ ኢኻ። በዚ ሰዓት እዚ ኣብ ቅድሜኻ ነዊሕ ግዜ፣ ነዊሕ ዘመናት ዝበኸናሉ ኣይወሓደን እግዚኣብሔር። ስለ ኤርትራ ነቢዕና በኺና ኢና እግዚኣብሔር። ስለ ህዝቢ ኢትዮጵያ ነቢዕና በኺና ኢና እግዚኣብሔር። ስለ ህዝቢ ሱዳን፣ ስለ ህዝቢ ሶማሌ፣ ስለ ህዝቢ ኬንያ፣ ስለቲ ዘሎ ኣብ ቀንዲ ኣፍሪቃ ኩሉ ግዜ እናጸለና ኢና እግዚኣብሔር። ኣምላኸ፣ ሕጂ እውን ንጽሊ ኣለና። እዚ ህዝቢ እዚ ብጥበብ ክባረኽ፣ እዚ ህዝቢ እዚ ብምስትውዓል ክባረኽ፣ እዚ ህዝቢ እዚ ብኣእምሮ ክባረኽ እጽልየሉ ኣሎ። ኣምላኸ፣ ነፍሲ ወከፍ መንእሰይ፣ ነፍሲ ወከፍ ሰብኣይ፣ ነፍሲ ወከፍ ሰበይቲ፣ ነፍሲ ወከፍ ህፃን ብኣእምሮ ክባረኹ፣ ብምስትውዓል ክባረኹ፣ ብጥበብ ክባረኹ፣ ብፍቕሪ ክመላለሱ፣ ብለውሃት ክመላለሱ፣ እግዚኣብሔር ኣምላኸይ ብልጽግና ኣብዚ ቦታ፣ ኣብዚ ኤርያ ክኸውን፣ እግዚኣብሔር ኣምላኸይ ኣስተውዒሎም ክኸዱ፣ ካብ ክሳራን ካብ ጥፍኣትን ክድሕኑ፣ ካብ ሞትን ካብ ቅትለትን ካብ ሴፍን ካብ ፌራን ካብ ምህዳምን ካብ ምስጓግን ክድሕኑ፣ ብኣእምሮ ብጥበብ ክመላለሱ፣ ብምስትውዓል ክመላለሱ እጽልየሎም ኣለኹ። ኣምላኸይ፣ ህዝቢ ሃዲኡ ብሰላም ክነብር እንድሕር ደኣ ኮይኑስ፣ ከምቲ ሰሎሞን ብጥበብ ዝጸለየ እሞ ኣብ ሃገሩ ሰላም ዝኾነ፣ ዕረፍቲ ዝኾነ፣ ሕጂ ኸኣ እግዚኣብሔር ጥበብ ምስትውዓል ነዛ ሃገር እዚኣ፣ ጥበብ ምስትውዓል ነዛ ምድሪ እዚኣ፣ ምህዳምና ክኣክል፣ ምስጓግና ክኣክል፣ እግዚኣብሔር ኣምላኸይ፣ እንሆ ዝተዋረድናዮ ውርደት ክኣክል ብምስትውዓል ክንዓቢ እጽሊ ኣለኹ። ጻድቕ ኣምላኸየ ክትባርኸና እጽሊ ኣለኹ። ጻድቕ ኣምላኸየ ክትረድኣና እጽሊ ኣለኹ። እግዚኣብሔር ጎይታ፣ እንሆ ስለዛ ምድሪ እዚኣ፣ ስለተን ኣብ ከባቢኣ ዘለዋ ኩለን እጽሊ ኣለኹ። ኣምላኸየ ኣብዘን ሃገራት እዚኣተን ምዕባለ ክትንስእ፣ እግዚኣብሔር ኣምላኸየ ምድረን ክባረኽ፣ ኣብቲ ቦታ እቲ ዝዝራእ ዘበለ ዘርኢ 100 ካዕበት ኮይኑ ክበቁል እጽሊ ኣለኹ። ዝናባተን በብግዜኡ ክረባ፣ ዝናባት ጽባሓት ክዘንበን፣ ዝዘርእዎ ዘበለ ኩሉ ክበቕለሎም፣ ኣሓኦም ክባረኻ፣ ኣጣሎም ክባረኻ፣ ኣባጊዖም ክባረኻ፣ ኣእዱጎም ክባረኹ፣ ኣግማሎም ክባረኻ ኣምላኸየ እጽሊ ኣለኹ። እግዚኣብሔር ኣምላኸይ ውሉዶም ክባረኹ፣ ብኹሉ ነገር ክንመልእ፣ ቴክኖሎጂ ኣብቲ ዓዲ እቲኣ፣ ፍልስፍና ኣብቲ ዓዲ እቲኣ ክበዝሕ እጽሊ ኣለኹ። ኣምላኸይ ፋብሪካታት ክስራሕ፣ ዘሎን ዘየለን ኩሉ ኣብታ ምድሪ እቲኣ መጺኡ፣ እታ ምድሪ እቲኣ መዕቆቢት ንኹሉ ክትከውን፣ ርእሲ ኩሉ ኸኣ ናይ ወንጌል ሃገር ክትከውን፣ ብወንጌል ንኸባቢና ክንጸሉ፣ ወንጌላውያን ኣብታ ምድሪ ክትንስኡ፣ ሃዋርያት ኣብታ ምድሪ እቲኣ ክትንስኡ፣ ሚሽነሪታት ኣብታ ምድሪ እቲኣ ክትንስኡ፣ ንዓና ጥራሕ ደይኮነስ ነተን ኣብ ከባቢና ዘለዉ ብዝተፈላለየ ሃይማኖታት ዝተጸልዉ ዘበሉ ወገናት ጎረባብትና ክንበጽሖም መታንስ እግዚኣብሔር ኣገልገልትኻ ብሓይሊ ክትንስኡ፣ ረጊኦም ዓሪፎም ሰላም ሃልይዎም ክትንስኡ እጽሊ ኣለኹ። እግዚኣብሔር ኣምላኽ ጎይታ ክትባርኸና እጽሊ ኣለኹ። እግዚኣብሔር ኣምላኽ ርድኣና። እግዚኣብሔር ኣምላኽ ርድኣና። እግዚኣብሔር ኣምላኽ ርድኣና። ጥበብካ ኣብዝሓልና። እግዚኣብሔር ኣምላኸ ንኹሉ ኣብ ዝተፈላለየ ፖለቲካ ጽፍሒ ኣትዩ ዘይተደልየ ዝገብር ዘበለ ነገር ኩሉ በዚ ሰዓት እዚ ክትትንክፎን ክትበጽሖን እጽሊ ኣለኹ። እግዚኣብሔር ነቲ ዘየድሊ ዝሕፍር ዘረባ ዝዛረብ ዘበለ በዚ ሰዓት እዚ ክእለት ኣለካ እግዚኣብሔር ኣምላኽ ደው ከተብሎ፣ ዝሕፍር ዘረባ ክትውግድ፣ ካብዚ ህዝቢ እዚ፣ ካብዚ ዓሌት እዚ፣ ካብዚ ወገን እዚ ዝሕፍር ዘረባ ዘበለ ኩሉ ክውገድ እጽሊ ኣለኹ። ብየሱስ ክርስቶስ ሽም ባረኽክዎም። ብየሱስ ክርስቶስ ሽም ባረኽክዎም። ብየሱስ ክርስቶስ ሽም ባረኽክዎም። ኣምላኽ እዛ ዓለም እዚኣ የዒንቶም ዒሩ ዘሎ ኸኣ በየሱስ ክርስቶስ ሽም ወቓዕክዎ። በየሱስ ክርስቶስ ሽም ወቓዕክዎ። ዘጸልምት፣ ዝዕውር፣ በረኸት ዘይፈቱ ዘበለ፣ ሞትን መቕዘፍትን፣ ማሕረድትን፣ ስእነትን፣ ምስጓግን፣ ድንቁርናን ዝፈቱ ዘበለ መንፈስ ኣጋንንቲ፣ ኣምላኽ እዛ ዓለም እዚኣ ኣዒንቶም መታን ከይርእዩ ዝዖረ ኣምላኽ በየሱስ ክርስቶስ ሽም ወቓዕክዎ። በየሱስ ክርስቶስ ሽም ወቓዕክዎ። እግዚኣብሔር ኣምላኽ ምድሓንካን ሰላምካን ክኸውን እጽሊ ኣለኹ። ሰላም ነዛ ሃገር እዚኣ እጽልየላ ኣለኹ። ደሓን ነዛ ሃገር እዚኣ እጽልየላ ኣለኹ። እግዚኣብሔር ንህዝቢ ኢትዮጵያ ሰላምን ደሓንን ንጽሊ ኣለና። እግዚኣብሔር እዚ ሽግር ዘሎ፣ እዚ ሞት ዘሎ፣ እዚ ስደት ዘሎ፣ እዚ መቕዘፍቲ ዘሎ ይኣክል። ንስኻሲ ሞት ሓደ ረሲ ዘይትፈቱ ኣምላኽ ኢኻ። ህፃናት ይሞቱ፣ ኣዴታት ይስደዳን ይሞታን፣ ኣቦታት ይሞቱን ይስደዱን ኣለዉ። እግዚኣብሔር ምሕረት ክትገብር፣ ናይ ሞት መንፈስ ልክዕ ከምቲ ኣብ ከረን ኦርነን እቲ መልኣኽ ቀዝፍ ኢሉ ዝመጸ እሞ፣ እቲ መልኣኽ ከኣ ኣብኡ ደው ክብል ምስ ዝገበርካ እግዚኣብሔር፣ እዚ ቀዛፊ መልኣኽ ደው ክብል፣ ሰላምን ደሓንን ኢትዮጵያ ንምነ ኣለና። ሕብረት ኢትዮጵያ ንምነ ኣለና። በረኸት ኢትዮጵያ ንምነ ኣለና። እግዚኣብሔር እሶም ተቐሲኖም፣ ንሕና እውን ከም ኤርትራውያን ክንቀስን ኢና እሞ፣ ቅሳነት ይኹነሎም ኢልና ንጽሊ። ንሱዳን ቅሳነት ኢልና ንጽሊ። ዕረፍቲ ንሱዳን ይኹን፣ ዕረፍቲ ንኬንያ ይኹን። ኩሉ ኣብቲ ከባቢ ዘሎ ዓሪፉን ሃዲኡን ቀሲኑን ይንበር። ኣእምሮኡን ልቡን ምስትውዓሉን ናብ ዕቤትን ናብ ህድኣትን ናብ ቃል እግዚኣብሔርን ግበሮ። መንፈስካ ይንፈስ። ቅዱስ ዝኾነ ንፋስ፣ ሰላም ዘለዎ ንፋስ ይንፈሰልና። ብየሱስ ክርስቶስ ያውን። ጎይታ የሱስ ይባርክኩም።